تمص سا أبيلا بيكير عزازي ناي ويسكي إذا تمص كولل تبل تولد غير ساعة باتلن بيت كد فناخي قال بلا الله شب تبلن لا تحن ذات نزل ساب قص يتخم قاعد تخوان حجة خم بقات عم دي له جنبو يلين يرسي بزد حري مصيلاس مرحا تولد غير حجة خيت تبلني هذا حفتنا سلام ليتبنا اسمع به لكن أنا أبي شيء تدي بلا تولد غير ها إلى تنتخيل أتوم ممهر نحنا شومكم نويحو سايكم سي انتي نحن لكم ولا انتي نحن توعكم بوا ما أسكت ود ممهرنا تقولنا تمايري دم صاحوي تجرازماش تقولنا جانوي ذهبني تروح وتحكوا سقونا هزب ذهبني كل أنت بلن مخاميك بلن بوا جرازماش ممهر علمي وخاصي وتروحوا ولا تارسين جزارشو تجربة ناسي همو دات انتي أدحلك حتيت كان من ساعين تايد من السلكة جبهانا أبدك تاليفك ليبريشن فرونت رئيس قال كندي تموت يتوقف تركبني قتلني أنا رخي استاجي روسي عبد الجزيرة رخيبوسي باكان سرخيبو شعار ما سلام الجيتا وجان سلام زي خبركم تخاتلتي إريتريان ميديا نيتورك أبزلكمو أسالوتون تعنا نزلو هيوت كهلوكم سبتسفاينا سناي تمنيتنا نقلصلكم نلومي أبزي مدبزي حد فليز بلغاشا حيزلكم قريبا لخو زي مدبزي استفلاليو أب سنة طبب ويوناب كل محبراوي هيوتنا تلوا حيال ورشا زلوهم بنتاوين آياتاتنا ندام تانا مستاريخ مستمكروم بزت أساسر من قدي نعللو مدرخيو نلومي بقديم سنة طببنيا قديم تاقادالاي أيانات تولد غرز جهرينا على الكنا كايد تولد منيو انتاي مسل تمكرو زيادة خافت على تزرزرو ترخبو يخم جن كم أتو خناكم تولد مالت كابتم قدامات أب مودات الساتا سبعاتات أب موسيقى إرترا ترى تلوازن ورم بدحريون أبتقدلي أب مستقاد الحرنت كسبت موداتها فري ما كم صوبو أبركتوز جبرة جقنا حربني أيو جن أب زرزراتو إنا حجي زيادة كرنا بعمقت كن زرارب زيادة خفت على الكترخبو بعد الملوء تسفعي نمكتالكم دقيمة بأخبروت يمسجن يغنيلنا حراي تولد أتا قديفة بأتم قديفة بأتاينا خنا علل يغني لين جزيخا نقول نجارتي تمكرخا تكافل كسند نبعلو فقادنيا بمخانكا بشم خطاتلتلان كمون ريتريا ميديا نيتورك بقطع أنا بتعلن خناتو قدميو جن من البات بقلقات عميتات قريب كالخا جن من يتولد جرز جهير تاي مثل دحرة بايتو حفشة وسئلي ليلة مساحات قبلنا مجمرة يغني اللي زي وقت تقديسكا تقديسكو ونزي كلمة محتى نخط قوري معدامكم بتعني زي مسكن شمي تولد قوري زابير أخريا تولد أخريا زعبخو أب مباعتا تمرتي أب أخريا سكاب شاك في تماهيري كابون دغنا أب معكلاي بيت مرتخا أنا بيت كرقش أو عين شامنين كيري كم حزب ملكا قد فتنا أنا شامنا كثير كيري حالفة جن أكتس الكون في بيت مرتي استمدبكو مالتي بتكيد نك قدم هاي ساسلهم قيا بحر زبال لولو إذا شايك في مالتي جن شواني at the same time مالتي حمت عتين سان شوعتن أب موسيقى عالم أتيس لزنوركو مارشين باند ناي بانداتش تادينا شعوخا بوان خابتوان تخاني حمت عتين سان شوعتن نالتي من محدار كتما أسمرا وقعو زخوني مارشين باند وطار دراخ لبسي زخوني نزا بانداتش تادينا دبل توتالي تطوى بيلو قال خاب آتو مكت أوز نبرنا سبات ليرو حانتو وقعويت مارشين باند ناي من محدار كتما أسمرا سلس قبرو أنا نزي شعو جين جيري أو سلس ساتوفكو نتي تاشايك في المقصال دبال كمتي نور نبرنا يتمرتي مقعزو
ኣቋሪፀ ኣብ ናይ ወታደር ኮይኑ ንደቀ ኣምሓረ ወታደራዊ ትምህርቲ ከመሃር 1968 ወሪደ ናብኡ ማለት እዩ። ኣብኡ ተማሂርና ሽዑ ኣጋጣሚ መወዳእታ ናይ 68 ስለ ዝነበረ ኤክስፖ 69 ከዓ ስለ ዝመፀ ኣብቲ ኤክስፖ 69 ንሕና ወዲና ተሓደስቲ ተኣኒ ተምሃሮ ከዓ ስለ ዝነበሩ ንዑም ትምሂርና ልክዕ ማርችን ባንድ ብቕዓት ኮይንና ኤክስፖ 69 ሕጂ ኢንተርቪው ገብሮ ዘለና ቦታ ሽዑ ተመሪቆ ሽዑ ከዓ ንሕና ተመሪቕና ማርችን ባንድ ስለ ዝነበርኩ እቲ ናይ ካልኣይ ደረጃ ዝብል ትምህርቲ ክቕፅሎ ኣይከኣልኩን ግለ 2 ዓመት ገለ ዝኸውን ኣቋሪፀ ሃይስኩል ዳሕራይ ግን ምሸታዊ ቤት ትምህርቲ ቅድስት ማርያም ሃይስኩል ኣብኡ ወዲየ ማለት እዩ። ፅቡቅ ኣብ መንጎ ቅሬታ ክትኮልፈካ ክልቲኣ ናብቲ ናይ ሙዚቃ ድሕረ ባይታሲ ወላ ክነልዕሎ እውን ግቡእ እዩ ኣገዳሲ እዩ ከመይ ኢሉ እዩ ፅልዋ ሓዲሩካ ሓውኻ ያና ዘርእዝጊ እዩ ኣብ ገዛ ብሓንሳብ ኢኹም ግን ክሳብ ክንደይ ናይ ዘርእዝጊ ፀላው ነይሩ መን እዩ ዘርእዝጊ ምናልባት ንዘይፈልጥ ኢልካ ከዓ እቲ ፅልዋ ብኸመይ ከም ዝሓደረካ ምክንያቱ ንኣርቲ ክትብል ኢኻ ኣብዚ ናይ ፖሊስ እዚ ናይ ማርሽ ባንድ ተኣቱ ዘለኻ ኣጠቓሊልካ እቲ ድሕረ ባይታ ናይ ፅልዋኻን ትጉዕዞኻን ልክዕ ከምዚ ትብሎ ዘለካ ፅልዋ ኣለዎ ፅልዋ ቀሊል ዘይኮነሲ ብጣዕሚ ሳይ ዝኾነ ፅልዋ ኣለዎ ኣብቲ ግዜ እቲ ኣነ ስካውት ነይረ ስካውት ማለት ኣኽርያ ቤት ትምህርቲ ሓምሻይ ክፍሊ እናተምሃርና ኮይኑ ካብ ሓምሻይ ክፍሊ ተምሃሩ ኣብ ከባቢ 65 ገለ ስካውት ነርና ሕጂ ሓወይ ከዓ ኣብ ልዕልቲ ፀሃይ ስካውት ትበሃል ከዓኒ ነይሩ ማለት እዩ። ሕጂ ንዓይ ምዕባይ ሓወይ እዩ ዘርኢ ዝገብረ እግዚኣብሔር ድምፃዊ ካብ ስሳታት እዩ። ኣነ ሽዑብቲ ስካውት ከለኹ ብደርፊ እየ ጀሚረ ክገርመካ ባዕልኻ ትደርፍ እዋ ደርፊ እየ ጀሚረ ማለት ሲ ናይ ዑስማን ዓብደረሒምን ናይ ዘርእዝጊ ሓወይን ደርፊ እየ ድግም ነይረ ብፍላይ ናይ ዑስማን ዓብደረሒም ድሕሪ ስቓይ ትብል ደርፊ ንሳ ብዙሕ እየ ዝደርፋ ነይረ ቤት ትምህርቲ ደርፋ ዳሕራይ ወርሓዊ ኣኼባ ዝበሃል ናይ ስካውት ከዓ ነይሩ ኩሉ ግዜ ናብ ኣስመራ ዝነበራ ስካውት ቤት ትምህርቲ ኢተገመነን ቀዳማይ ሳሰ ዝበሃል ነበረ ልኡል መኮነን ኩለንተን ኣብያተ ትምህርቲ ዛሃንሻ ኩሉ ኣኽርያ መደበር ኮታ ዘን ቤት ትምህርቲ ኣብያተ ኩላተን ስካውት ስለ ዝነበረን ወርሓዊ ኣኼባ ከዓ ይግበር ሎሚ ንኣብነት ኣብ ቅድስት ማርያም ድሕር ኮይኑ ሓንቲ ወርሒ ዛሃንሻ ድሕር ኮይኑ ሓንቲ ኣኽርያ ትኸውን ሓንቲ ገለ ኣብኡ ሕጂ ምስ ተኣከብካ ትደርፍ ኢኻ ሕጂ ደረፍቲ ትበሃል ነበሩ እቲ እዋን እቲ ደረፍቲ ዝበሃል ነበሩ ዑስማን ዓብደረሒም ዘርእዝጊ መሓሪ ብርሃ የማነ ገብረ ሚካኤል እዮም ኣብኡ ንደርፊ እዮም ስካውት ከዓ የማነ ስካውት ከዓ ስለ ዝነበረ ናይ ኮምቦኒ ደርፊ ነይርዎ ኣነ ከዓ ሽዑ ስርዓት ዑስማን ብዙሕ ኣይኮነ ናይ ጃልያን ድዩ ነይሩ ግን ብዙሕ ኣይኮነ ናብቲ ስካውት ገለ ዝነበረ ስለ ዘይነበረ ናይ ዑስማን ብዙሕ እየ ዝደርፎ ነይረ በዓል ሰብኣይ ይኹን ካልእ እውን ነይሩ እንዳደረፍኩ ከለኹ ማለት እዩ ብጣዕሚ እንታይ ዝበሃል ዘርእዝጊ ሓወይ ከዓ ብጣዕሚ ከም ዝበልካዮ ብጣዕሚ ይፀልወኒ ነይሩ ዘርእዝጊ ክዘርፍ ከሎ ሽዑ ልኡ መኮንን ተምሃራይ ነይሩ ሽዑ ካብ ሽዑ 9ይ ክፍሊ ልኡ መኮንን ተምሃራይ ነይሩ ካብኡ ግን ዳሕራይ ኣብ መንጎ እንዳበልካ ሕልፍ 6ይ ክፍሊ ጀነራል ጌርና ቤት ገርጊስ ምስ ከድና ኣብ ቤት ገርጊስ እዩ ይደርፈሎም እየ ዋላ ኣብቲ ቤት ትምህርቲ ገለ መታትገለ ከለኹ ሞኒተር ነይረ ሕጂ 7ይ ክፍሊ ተምሃራ ከለና ድሕሪ መምህር ደየሎ ኣነ እየ ደርፊ እየ ዝገብረሎ ዝሕልፍ ኣብቲ ቤት ትምህርቲ ሕጂ ጎይቶኦም በራኺ ይበሃል ዓርከ ወዲ ዛሃንሻ እዩ መማህርተይ ክላስሜተይ እዩ እንታይ ብለኒ ስኻ ከምዚ ስለ ስምዒታት ዘለካ ባንዳችታ ዲና ከይድና ደ ንምሃር ከመይ ጌርና ክንከይድና እውን ትበልኮስ መምህር ዕቑባይ እቶም መምህር ኣብኡ ደለዉ ናይ ሰርፔጆ ዝመሃሩ ገዛውትና ገንሻ ኣብቲ ገዛ ካንሻ ስለ ዝኾኑ ጎረቤትና እዮም ዳሕራይ ክቕበሉና ክእሉ እዮም ኣነ ክዛረቦም እሞኒ ኣብኡ ክንከይድ ገለ ብለኒ ሕራይ ከይዱ ምስ ትዛረቦም ኣውቶማቲካሊ ፅባሕ ሰዓት 6 ምፅኦም ኢሎሞ ኣብ ካቴድራል ማለት እዩ ስለዚ 1967 እዚ በዚ መልክዕ ናብቲ ሙዚቃ ከይድና ባንዳሽታ ዲና ምስ ከድና እቶም መምህር ተቐቢሎምና ናብቲ ጥልያን ሚልያኒ ፔትሪ ዝበሃል መምህር ናይ ሙዚቃ ዝነበረ ከምኡ ውሳድ ገይሩ መጀመርያ ግን ሰልፌጆ ገበሩ ተባሂልና ናይ ሙዚቃ ኖታ ማለት እዩ ከባቢ ናይ 3-4 ወርሒ ኸውን ኖታ ቀጥቂጥናየ እስካብ ዝኣኽለና ነቲ ኖታ ካብኡ መሳርያ ሂቦምና መሳርያ ከዓ በዓሉ ሚልያኒ ፔትሪ ዝበልና ዘሎ ክላሪኖ ህበና ማለት እዩ ኣና ክልቴና ንዓይንዑ ሽዑ በዚ እንዳገበርና ከለና መንጎ ነዊሕ ኣዋርሒ ምስ ከደ ሻምበል ገብረ ሚካኤል ቀላቲ
ናይ ወታደራዊ ሓላፊ ናይ ማሕበር ናይ ሙዚቀኛ ናይ ሳይድ ነበረ ናይ ሙሉእ ወታደር ናይ ማስገጃት ምሕዳር ከተማ ኣብ ካቴድራል ፐርሶናል መፅኦም ባዕሎም እዚ ኣብ ዝገብሮ ዘለኹ ምንቅስቓስ ናይ ባንዳ ቺታዲና ካብ ሎም መዓልቲ ከብቅዕ እዩ ምክንያቱ ምሕዳር ከተማ ኣስመራ ወግዓዊ ዝኾነ ወታደራዊ ማርቺ ክገብር ስለ ዝኾነ ንዓኻትኩም ዞም ኣብዚኣ ዘለኹም ማዕፆ ክፉት እዩ ብኣኹም ክንጅምሮ ካብዛ ሎም መዓልቲ ግን ተዓፂኾም ምዃኑ ነግረኩም ካብ ፅባሕ ከዓኒ ፖምፔሮ መፂኹም ደለይ ዘለኹ ምስገቡ ምስ በለና ዳርጋ ከይድና ገለ ግን ገለ 6 ሰባት ከውንና ተቐቢሎምና ማለት እዩ ንሕና እውን ተቐበልና ነቲ ሕቶ ማለት እዩ ኣነ ማለት እዩ ፍስሓ ኣረጋይ ጸጋይ ሳይሱ ዝዘሎ መምህር ዶ ኦኬ እሱ ፍስሓ ኣረጋይ ጸጋይ ተስፋይ ግርማይ መብራህቱ ጆርጆ ነፍስሄር ማለት እዩ ሓርበኛ ሐሚድ ኣምሳሌ ሰብኢ ገብረ ጻድቕ በረኻ ሽሙ 6 እዚኣቶም ሙዚቃ ንፃወት ኖታ ንፈልጥ ካብኡ ምክሪና ማለት እዩ ከምኡ ብዚ ሰዓት እዚ ምምሕዳር ከተማ እንታይ ገይሩ ካብ ታሽዓይ ክፍሊ ንላዕሊ ትምህርቲ ዘለዎ ነዚ ናይ ከምዚ ንሓስብ ስለ ዘለና ወታደራዊ ማርችን ባንድ ንሓስብ ስለ ዘለና ክሳተፍ ደሊ ምምፃእ ተባሂሉ ሊስታ ተመዝጊቦም ምርመራ ቀረማ ሃሳሴ እዚ ቀይ ባህር ተገይሩ ከባቢ 30 ገለን ዝኾኑ ሰባት ሓደስቲ መፅኦም ንዖም ከዓ ብዝቐልጠፈ ግዜ ማለት እዩ መምህር ናይ ኖታ ኣለዉ ንሶም ንሕናቶም 6 ሰባት ከዓ ኖታ ንፈልጥ መሳርያ ከዓ ስለንፈልጥ ነቲ ኢንስትሩሜንት ተማቒልናዮ ዋላ እንተሳይ ተማቒልና ሰልፌጅ ይኹን ገለ ኩሉ ኩሉ ዳርጋ ኣብ 3-4 ወርሒ ዳርጋ መሳርያ ክፃወቱ እውን ጀሚሮም ማለት እዩ ካብኡ ሽዑ እታ ናይ ደቀ ምሓረ ወታደራዊ ተምሃሮ ተባሂልና ንደቀ ምሓረ 1968 ንወርድ ማለት እዩ ወሪድና 3 ወርሒ ገለ ጌርና ወታደራዊ ትምህርቲ ማለት ሰልፊ ተኽሲ ናይ ብረት ተኽሲ ይኹን ፖሊስ ውስጥ ደንብ ዝበሃል ከዓ ናይ ሕጊ ናይ ፖሊስ ተማሂርና ካብኡ ተመሪቕና ልክዕ ምስ ኤክስፖ ማለት እዩ ኤክስፖ 69 ተመሪቕና ማለት እዩ ኣብዚ ጎብዓዊ ኮይንና ፖሊስ ናይ ፖሊስ ኤርትራ ዝነበሩ ሽዑ ሰራዊት ነይሮም ናይ ሓይሊ ባሕሪ ነይሮም ንሕና ነርና እዚ ኤክስፖ ሽዑ ኣብ ከተማ እዚ ስመራ ስታድዩም ቀደም ግሳዋ ስታድዩም ዝበሃል ነበረ ኣብኡ ብወግዒ ተኸፊቱ ማለት እዩ ኣብኡ ስታይ ጌርና እዚ 69 ማለት እዩ ካብዚ ኣብዚ በቃ ከምቲ ኣብቲ ልዕለ ዝገረፍኩ ከዓ ዝገለፅክዎ ከማን ናይ ትምህርቲ ዳይ ምቕፃለይ ከማን እሱ እዩ ንዓይ ዝኩሉ ሳት እዚ መዓልታዊ ልምምድ ሕጋዊ ከዓ ስለዝኮነ ኦፊሻል ወታደር ስለዝኮንካ ኣብቲ ናብቲ ገለ ዝበሃል ስለዘለ ተቋሪፀ ማለት እዩ ትምህርቲ በዚ እቲ ናይ ሙዚቃ ስታይ ዳሕራይ ግን ኣብዚኣ ሲ እንታይ ገሪማትኒ ስለምንታይ ናይ ፖሊስ ወታደራዊ ስልጠና ክትወስዱ ተገይሩ ምክንያቱ ሲ ኣብ ደቀ ምሓረ ሲ ንስልጠን ፖሊስ ኮማንድስ ዝነበረ ቦታ እዩ ስለምንታይ ንስኹም ናይ ማዘጋጃ ቤት ሙዚቀኛታት ኢኹም ሲቪልያን ኢኹም ንምባል ወታደራዊ ወታደር ምዃንና ኣይፈርፈን ሽዑ ቀዲሙ ዝነበረ ተረዲእካ ዘሎ ከም ግቡ ኡርባን ፖሊስ ኢኮ ዝፅዋዕ ሙኒሲፓሊቲ ኡርባን ፖሊስ ይፅዋዕ ሕጂ ወታደር እዩ ፅባሕ ንዋሓደ ነገር ተጋጢሙ እውን እኮ ከም ወታደር ክገጥም ግን እንታይ በትሪ ሒዙ ይኽበይ እዚኣ እታ ተባሂላ ቀዳመይቲ ቅድመና ሓንቲ ግሩፕ እያ ከይራ ካብ ማዝገጃት ማለት እዩ እቲ ብድሕሪኡ ንሕና ሳይ ናይ ግድነት ወታደራዊ ክሳይ ትፈልጡ ኣለዎ ብረት እውን ድሕሪ ሰቢል ካሎም እቶም ኦፊሰርስ ኮ ሽጉጥ ገይሮም ይኸዱ ሽጉጥ ግን ሲ ስለምንታይ እሱ ናይ ክሳይ ኣይኮነን ስለዚ ናይ ግድነት ወታደራት ካብ ኮኑ ወታደራዊ ትምህርቲ ክመሃሩሎም ተባሂልና ኢና ወሪድና ብድሕሪ ዝኾነ ማዝገጃ ዝቁፀር ደቀ ምሓረ ክመሃር ከላም ዳርጋ ግን ኩነታት እንዳበለ ሕማቅ እንዳኾነ መፅኡ እምበረ ወታደር ክንመሃርሲ ናይ ግድነት ይሽዑ ፅቡቅ ኣብ ባንዳ ቺታዲና ቅድሚ ምእታውካ ከም ጉጅለ ሓደ እንታይ መረዳእታ ነይሩካ ከመይ ፀኒሓትካ ቀልጢፋ እንዳሻዓ እንዳ ፈሪሳና ማዘጋጃ ቤት ሰጊራ ግን ብውሕዱ ተራኣ ኣብ ርኩታኣ ኣብ ሙዚቃ ኤርትራ ብኸመይ ትገልፆ ወል ኣነ ወይ በዓል መን ፀኒሐ ምኻ ትዛዕቢ እሱ እንድዩ ሕጂ እቲ ኣገዳሲ እዚ ከዓ እንታይ ምስለካ እታ ባንዳ ቺታዲና ክትጅሙር ከላ 1953 እያ ጀሚራ ትፈልጥ 1953 ጀሚራ ሽዑ ገለገለ ኤርትራውያን ኣሕዋትና ኣለዉ ኣብኡ ዝነበሩ መምህር ዕቑባይ በዓል ዕቑባይ ገብረስላሴ ባይሩ ባዕሎም
ኣብ መወዳእ ባዕሎም ማርችን ዝነበሩ እዮም ኣብ መወዳእቱ ከዓ መምህር ናይ ሰልፌጆ ብሓቂ ንሰልፌጆ ዳርጋ ከምዚ መፅሓፍ ቅዱስን ቁርኣንን እዮም ትፈልጥዎ ዝለዓለ ሕቶ ካብ ሓደ ስምኒት ወይ ድማ ኣትሒዝካ እስካብ 64ታዊትን ገለ ዝብል ተስታያት ሶም ሰልፌጆ ክዛረቡ ክግብሩ ከለዉ ድዒ ካልእ ነገር ኢኻ ናይ ሓቂ ከም ሰብኣይ ስለዚ ሲ ኣብኡ ሽዑ በዓል ኣኽሊሉ ጀሚሮም ፀኒሖምኒ ኣኽሊል ዳንኤል ተክለ ገረመድህን ግርማ ጀርጆ ሳይ ኣረጋይ ተስፋ ሚካኤል ቀለታ ገርጊስ ቀለታ ገብረሂወት ቀለታ ፋሚሊ ትወድ በዛብህ ከመይ ዳመሰለ ኣብዚ ቀረባ ግዜ ከማን ዓሪፉ መቸስ ብዙሓት ፀኒሖምና ናብኡ ኤርትራውያን ማለት ሃገራውያን ፀኒሖምና ሰዓዱ ከዓ ብዙሓት እዮም ነይሮም ኣብቲ ሽዑ ስለዚ እቲ ቀድመይ ድሮ መሳርሒ ሒዞም ፀኒሖም በዓል ኣኽሊሉ ማለት ንሕና ክንጅምር ከለና ኣኽሊሉን ተክለ ገረመድህን ኢልካ እዚኦም በዓል ሳክስ ነይሩ ሽዑ ትራምፐት ክላሪኖ ማለት ኣርኪብናዮም ማዕረ ክላሪኖ ሒዘ ኣኽሊሉ ዝገዝኦ ስፍታን ተወትፍ ትገዝኦም ፕራክቲስ ንገብር ነርና መሓሪ ብርሃ ከማን ሽዑ ኣብ ፖምፔር ይሰርሕ ስለ ዝነበረ መሓሪ ብርሃ ማታ ደረፋይ ወይዘሪት ጊታር መሓሪ ብርሃ ሶሪ ኢትዮጵያ ነበረ ኣቦ ዞም ነዞም ሕጂ መሓሪ ብርሃ ናብ ፖምፔር ኣብቲ ወታደራዊ ቤት ፅሕፈት ናይ ማዝገጃየት ማለት ናይ ምሕዳር ከተማ ኣብኡ ፈለኛሞ ነይሩስ ኣብቲ ውሽጢ ፈለኛሞ ስለ ዝነበረ ንሕና ምስ መፃና ሽዑ ብቐጥታ ንዑ ከማን ኣብታ ማርችን ባንድ ሓዊሶሞ ክራሪኖ ሒዙ ብሓንሳብ ኢና ነርና ብእውነት ኣነን መሓሪ ብርሃን ንዝነውሐ ግዜ ብሓንሳብ ኣብ ቸንትሮ እንዳኸድና እቲ ጥቃ እንዳኺዳ ንመረት ኣብቲ ቆፅሊ ቀላምጦስ ገለ ዘሎ ኣብኡ ኢና ፕራክቲስ ንገብር ነርና ሙዚቃ ተን መሳርያ ተዋሂበና ናየን ምሳና ሒዝናየን ገዛና ንኸይድ ገለ ንእየን ኢና ሕጂ ሲ ካብኡ ንኒው ኣብኡ ፀኒሖም ዝበልካዮ እሳቶም ፀኒሖምኒ ማለት እዩ በዓል ኣኽሊሉ ገልታት ፀኒሖምና እዮም ዋላ ኣብ ኤርትራ እዞም ኩለን ዓበይቲ ባንድታት ዝነበራ ማታ ዓይልካ ዋላ ዳሕራይ ዝነበራ እዞም ኩለን ብላክ ሶል ዘርኣይ ደረስ ኢልካ ሱፐርስታር ገለ መልታት ዘለ ብሎዊን ፓርቲ ማለት እዚ ሳክስፎን ትራምፔት ገለገለገለ ካብዛ ማርሽን ባንድ እዚኣ ዝወፅ ብሙሉኣቶም ይብለካ ዘሎ ዋላ ሓደ ሰብ ምክንያቱ እቲ ሙዚቃ ብስርዓት ብትምህርቲ ዝፈልጦ እዩ ኩሎም ሓደ ዝኾነ ሰብ ዋላ ኣብ ማታ ዝነበረ ዋላ ሱፐርስታር ዋላ ኣብ ገለበል ዋላ ቬንስ ባንድ ገለ ዘሎ በዛ ባንዳትና ገሊኦም ከማን ካብ ናይ ቤት ትምህርቲ ሰንበት ናይ ገዛ ሃንሻ ዝተምሃሩ እዮም ማለት ካልኦት ከዓኒ ኣለዉ ኣብኡ ከይዶም ዝመሃሩ ኣለዉ ዓዲ ብራስ ባንድ ትበሃል ነይራቶም ኣኽሊሉ ሕጂ ናብኡ ከይዲ ጆይን ገብር ነይሩ ማለት ለካ ሳይ ስለ ዝነበረ ሕጂ ብከምዚ እዩ ማለት እዚ ባንድ ክንመፅእ ሶር ከሊፈካ ከይከውን ኣብ ሓደ ካብቲ ሽዑ ኣብዛ ጉጅለ ምስ ኣተኻ ኤክስፖ ሳንጫዕተን ቁርብትና ክድካያ ነርካ እንዲኻ ዝያዳ ክተዕምቆለ ይደልየክ ከመይ ዝኽርኻ ኤክስፖ ሳንጫዕተን ከመይ ነይሩ ኤክስፖ ሳንጫዕተን ብጣዕሚ እንታይ ምስለካ ቀዳማይ ነገር ስለምንታይ ኤክስፖ ናይ ሙሉእ ኢትዮጵያ ኣብ ኣስመራ ኣብ ኤርትራ ክግበር ዝተበየነ ኣነ ከምቲ ገለገለ ዝሰማዕኽዎ ዳሕራይ ኤርትራ ሲ ፋብሪካታትን ኢንዳስትሪ ካብ ሙሉእ ኢትዮጵያ ዝበዝሐ ዘለዎ ከምኡውን እዚ ዘራእቲ ይኹን ገለ ይኹን ንደገ ትሰድድ ዝነበረት ከም በዓል ኣራንሺ ኢልካ ቱፋሕ ኢልካ ፓፓያ ኢልካ ገለ ኢልካ በዓል ስዑድ ዓረብያ ገለታ ትሰድድ ዓብይ እንታይ ትበሃል ከምኡ ከዓኒ ባህላዊ ሃብቲ ከዓኒ ናይ ትሽዓተ ብሄራት ከም ዘለዋ እዚ ኩሉ ዝተረኣዩ ካብተን ካልኦት ሃገራት ዝሓሸት ኮይና እምበር ኣዲስ ኣበባ ወይ ድማ ገለ ጎንደር ቤሄጋ ምበሉ ነይሮም ታስዋይ ከዓኒ እኮ ኣብ ኤርትራ ክግበር ኣሎ ተባሂሉ እዞም ኩለን ፋብሪካታት ኣብዚ እንዳ ሜሎት ኢልካ ኩላተን ኣብዚ ዓዲ ዝነበራ ልዕሊ 58 60 ዝኾና ፋብሪካን ኢንዳስትሪ ነይረን እየን ኣብ ኣስመራ በዚ ምክንያት ስለዝኾነ ብጣዕሚ እዚ የገድሰካ እዚ ብጣዕሚ 10 መዓልቲ ቢሉ ኸውኒ ንሕና መዓልታዊ ፖሊስ ኣለዉ ናይ ንግሆ ናይ ምሸት ንሕና ኣለና ኣብዚ ውሽጢ ማርሽን እንዳገበርና ክሳን ገብር ኣብዚ
ዋና ኣዳራሽ ጀለካ ዝኣብ ዘሎ ኣብቲ በቲ ደራሽ ንክናይ ክድሞና ኣብኡ ኮይና ማርሽ ንገበር ካብዚ ወፂና ሽዑ ንከተማ ንውፅእ ማለት ክተርእዩ ከተማ ማርሽ ንከተማ ንኸይድ ካብ ጣፍቲ ገሚኒችፒዮ ኣብኡ ኮፍ ንብል ኣብ ቤተ መንግስቲ ባ መጀመርያ ዳሕራይ ብጣፍቲ ገሚኒችፒዮ ትኸይድ በቃ ትኸይድ ውፅእ ኢልካ ውቀፅል ኣኽርያ ትኸይድ ዕዳጋ ዓርቢ ጌርካ ዕዳጋ ሓሙስ ብእግርኩም እዩ ዝኩሉ ዝቕርና ትኩሉ መንእሰይካ ቆልዑካ ደድሕንናኻ እዩ ለዚ ይብለካ እቲ ብጣዕሚ እንታይ ዝበሃል እዩ ንኣሽቱ ናብቲ እዋንቲ ይብለካ ኣለኹ ኣነ ሕጂ 1968 ጀሲ 69 ሕጂ ወደ 17 ዓመት ኣለኹ ኣነ 17 እያ ምሸ ዋላ መንነት ኣይዲ ናይቲ ኢትዮጵያ ኣይነበረን ናይ ማዝገጃ ቤት ወታደር ጥራሕ እዩ ነይሩኒ ገርመካ ሽዑ ንኣሽቱ ኢና ንሕና ንገዛእሲ ኩላና በዓል ፀጋይ ተስፋይን ኣረጋይን ቁርሴ ፕሬዝደንት ይብሉካ ብተመሳሳሊ ስለ ዝኾነ ምናልባት ገሊኡ ዋላ ተመሊስና እንተዘለዓልናዮ ፅቡቅ እዩ ድሕሪኡ ምስ እዛ ባንዳ ቺታዲና ካብ 68 ክሳብ 72 ኣክቲቭሊ ነርካ ኢኻ እቲ ንጥፈታትኩም ከ ተመሳሳሊ እዩ ኣብ 72 ሽዑ ጉዕዞኻ ከመይ ቀፂሉ ዳህላክ ቁርብ ክትሕዘብ 72 ኣብ መንጎ እንዳኸድና ከለና ገና ማዝገጃት ከለኹ ምሕዳር ከተማ ከለኹ ግርማ ጀርጆ ገዲፍዋ ንምሕዳር ከተማ ገዲፉ ፕራይቬትሊ ማለት ነፃ ኮይኑ ኣማታ ኣይፃወት ነይሩ ማለት ማሕበር ቲያትር ኣስመራ ስማታ እወ ሶም ፃወት ነይሩ ግርማይ እሞ ቅድመየ ነይሩ ማታ ኣትዩ ሽዑ ናይ ብሓቂ ናይ ቀረባ ዓርከይ ስለ ዝነበረ ናይ ቀረባ ዓርከይ ናይ ብሓቂ ካብቶም ቆርቦም ዝነበሩ ዓርከይ ስለ ዝነበረ ሽዑ እሞ ክስታ ክንገብር ደሊና ባንዲ ክንገብር ደሊና ሽዑ ማታ ዳርጋ እንዳ ቀሃመት እያ ትኸይድ ነይራ ዘርዝግሎ ሃወይ ማለት እዩ ኣብ ፀኒ ኣዊ ነይሩ እዩ ማታ ኣወ ዘርዝጊ ንሱ ሕጂ እንታይ ብለን ሓራይ እምበኣር ኢለዮ ከይድ ሞ ሰብ ንፍጠር ተባሂልና ሽዑ ሓጎስ ብርሃነ ከም ኪታሪስታ ፕላስ ቤይዚስታ ኮይኑ ኣበይ ፀዋት ነይሩ እሱ ሽዑ ሳና ነሱ ሽዑ ካበይ ካብ ኪዳነ ምህረት እዩ ዝመፅእ ካብ ኪዳነ ምህረት እዩ ዝመፅእ እሱ محمود عمر محمود حاو إبراهيم محمود سو كم كيتاريستا كمان سو يمت مالتي سو تمسجن دانيال حاو أخليلو كم درامر يمت حجي أنا كم ساكسفونيست خوينة جرماي جورجو كم ترامبيت كينو زرزقي كم درافاي حاجوس برهانة كيتاريستا يجين كم بيز جيتار كويني مسانا تساعد نير شعور باندي خوينا ما تأعي الناس أم براكيت دهلاك الناس أم براكيت ما تأعي مالتي بنا محاضر تياتر أسمرة أو إنا براكتس نقبب أو إنا وانا صاحبينا أسمرون هرتو مارامين شو نيماتا اوكي أبتك زيت معنا نقو ود من ساعي شعيد برن ود من ساعي شعو انتا غير مسكا ود من ساعي وانا صحفي قديمون دينير نيماتا هو افتك شعو قناتو كوخ مرحبا تبل مدب غيرو أبتي بتصحفت ما كويلو أو بتصحفت نيرو فتوش ماتا ناتو كوخ مرحبا يقول ناتو كسا غيري شعو ماتا أقدمو صحفي نيماتا ዝነበረ እዩ ወንቡ እንዴት ናይ ወና ዳርጋ ሽዑ ኣስመሮም ተምስተካ እሱ ግን ናይ ገዛ እርሱ ገይሩ ዋላፍቲ ማታ ኮለቱ ኦፊሱ ኮኽት መርሓባ ናቱ ኣባላቱ ሕጅዑ የኑስ ኢብራሂም የማነ ገብረ ሚካኤል መምር ሰሎሞን ገረዝግሄር አልአሚን ዓብደለጢፍ ካልኦት ኮይኖም ዑስማን ነይሮም ሰው ዑስማን ከም ደራፋይ ቬኑስ ባንድ ቬኑስ ዮ ሶሪ ሕጂ ከምዚ ነይሩ ሕጂ ማታ ግን ንሕና እንዳተጓዓዝና ከለና ማታ እንዳሳይና ከለና ሰንበት ኢና መዓልታዊ ንፃወት እምበሪ ማታኣሲ ሌታዊ ስሊት ንፃወት ነይርና ዲና ፒካዲሊን መካምቦን ግን በዓል ተክለስ ፋዝጊ ኣብ ፒካዲሊ ኣለዉ ኣብ መካምቦ ኣለዉ ካልኦት ኣለዉ ዘርኣይ ድረስ ግን ገዲፎም ሽዑ ጁኒየር ክላብ ሰንበት ኣብ ቃንጆ ስቴሽን እዮም ፀዋት ነይሮም ኣብ ዘርኣይ ድረስ ከይዶም ዳርጋ ወቅተይ ማዕቢሎም እዮም ድረስ ካልኦት ነይረን ዘን ባንዳ ናይ እንትን በዓል ናይ ክሳይነ መንእሰያት ነይረን ገለ ባንድ ናይቲ ባንድታት ነይረን እየን ሽዑ ኣው በዓል ኢኮፕራ በዓል ገለገለ ዝበሃሉላ ነይሮም እዮም ግን ሽዑ እዚኦም ብላክ ሶውል ፋሕብ ማለት ገዲፎም ፒካዲሊ ሕጂ እንታይ በዓል ተኽለ ማለት ከ በዓል ተኽለ ንጉሰ ሳክስፎኒስታ ገለታት ሚልዮን ገለ እዚኣቶም ይገድፍዎ ንዑ ገዲፎም ምስከዱ ርእሶም ዋና ፒካዲሊ ርእሶም ጠበዓ ናባ ሰብ ልኢኹ ናባና ክሳብ ገይሩ ስኻትኩም ቤት ሕዝቦ ዝገዛ ኣለና ሓራ ኢልና ኣብቲ ሌታዊ እቲኣ ከዓ ሰንበት ቀጥር ከዓ ሰንበት ማታ
እንዳተፃወትና እዚ 73 ኣብኡ ንፃወት ማለት እዩ 73 ምስ ዳህላክ ይዙ እዚ ዳህላክ ኣብኡ እንዳተፃወትና ከለና መንጎ ሕጂ እንዳተፃወትና ከለና ንሕና ናይ ብሓቂ የድለካ ዘለኹ እዞም ባንድ እዚኦም እዞም ዳህላክ ባንድ ፅፉፍ ዝኾነ እንግሊሽ ኢልካ ትግርኛ ኢልካ ኩሉ ዋላ ጥልያን ዓረብ ዘሎ ኩሉ ዳርጋ ተሓቢና ከምዚ ሱባኤ ኣቲና 6 ወርሒ ኣብ ማታ ዋላ ሰብ ከይፈለጠና ኢና ዳህላክ ኢልና ወፂና ብክሊሸ ጌርና ኢና ወፂና ስለዚ ከይንጣለም ፀፀር ውሒጥና ኢና ንሓቂ ምክንያቱ እንታይ ነይሩ ሽዑ ንፉዕ ሳክስፎኒስታ ድሕር ኣለዋት ሓንቲ ባንድ መፅያ ስዕቦ ማለት እዩ ንፉዕ ኦርጋኒስታ ተሎ ከምኡ ይምልጣል ነይሩ ከምዚ ሕጂ ሓደ ግዜ ዝግበር ኣብዚ ዓድና ሽዑ ከይንጣለም ከይን ተባሂልና ኣብ መንጎ ሕጂ መልኣክ ኩሻ ግሬ ዝበሃል ካብ ኢትዮጵያ ዓብዪ ተዋሳኢ እዩ ባንዲ ሽዑ መሰነይታ ሒዙ ይመፅእ ካብ ኣዲስ ኣበባ እዚ ኦድየን ኣብ ኦድየን ተፃዊቱ ገለ ተፃዊቱ መንጎ ቤዝ ጊታር ተፃወትን ድራመርን ናቱ ገዲፎሞ ኢትዮጵያ ተመሊሶም ኣዝያ ሕጂ ሓጎስ ብርሃኑ ከም ጊታሪስታ ምስኦም ከይድ ኣብኡ ተክለ ስፋዝጊ ከዓ ድራመር ከይዱ ምስኦም ከይድ ማለት ዑደት እንዳካየዱ ከለዉ ኣይ ቲንክ በዚ ደቀ መሓረ ገይሮም ገለመታት ምስ ገቡ ገይሮም ኢትዮጵያ ከይዶም በኣ ገይሮም ኣይተመለሱም ሕጂ ሓጎስ ካባና ሓደ ጎዲሉ ማለት ድሮ ኣብ መንጎ እውን ኣብዚ ተመስገን ዳንኤል ንፉዕ ድራመር እዩ ነይሩ ሕጂ ዘርኣይ ደረስ ኣለዉ ሱፐርስታር ኣላ በዚ ኣብ ማካምቦ ትፃወት ዘርኣይ ደረስ ኣለዉ በዓል ቬኑስ ገለመታት እውን ኣለዉ እንዲኦም ፍላይምንስ ኣለዉ እዚኦም ኣለዉ ሕጂ መጨረሽኡ ኩሎም ባተሪስት ኣለዎም በኣጋጣሚ ግን ብርሃነ ወድጌ ባፅዕ ገይሹሲ ኣይ ደንጊዎም ብናቱ ምክንያት ንዘርኣይ ድረስ ማለት ድ እወን ድራመር ናቶም ድራመር ሕጂ ድራመር ናቶም ፅወታ ድሕር ተዓዲሞም ገለ ድሕር ተዓዲሞም ሲ ድራመር ከድልዮም ሕጂ ንመን ይሪእዎ ነይሮም ሰካኒ ፓልያሪቺ ባኒ ፈለዚ ባዚ ሉጂ ማውሩ ዝበሃል ድራመር ናይ ሱፐርስታር ዝነበረ ንዕኡ ከም ገለ ደልይዎ ተመስገን ዳንኤል ከ ኣሎ ብዚ ሕጂ ተመስገን ዳንኤል ክልተ ቦታ ነይርዎ ማለት እዩ ወይ ዘርኣይ ድረስ ክወስድዎ እዮም ወይ ሱፐርስታር ተልጊሱ ተኸይዱ ኣትዩ ከዓ እሱ ከዓ ትኽእል እዚታት ከዓኒ ምስ ረኣይዎ ሕጂ ዘርዝግን ግርማይን ሰም ባንድ ሊደራታት ንታይ ዝነበሩ ኣጋጣሚ ሳክስፎኒስታ ናይ ሱፐርስታር ከዓኒ ቪዛ ሒዙ ረኺቡ ንስዑድያ እኸይድ ደሜትራዲ ገለ እዩ ነይሩ ምስለኒ ሳክስፎን ገዲፍዋ ከዓ እሱ ምስ ከደ ንዓይ ከዓ ሰብ ልእኹለይ ማለት እዩ ሱፐርስታር ኣነ ብሎም በዓል ዘርዚ ኣታ ንዓይ ሱፐርስታር ከም ዝብሉ ንሎ እንታይ ዝባንድ እንታይ ዝኮይኑ ገለ ብሎ ግርማይን ዘርዝጊ ተሰሚዖም ኪድ ትብል ሕጂ ግርማይን ዘርዝግን ተፈልዮም በይኖም ተሪፎም ማለት እዩ ኣነን ተመስገን ዳንኤል ዳሕራ ድራመር ሕጂ ሉጂ ማውሪ ምስ ገደፎ ተመስገን ዳንኤል ምስታ ሱፐርስታር ኣትዩ ኣነ ምስ ተመስገን ክልቴና ኢና ኣቲና ማለት ግን ቅድሚኡ ኣነ ኣቲና ምስ በዓል መን ፀኒሖም ሱፐርስታር ምስ ኣብኡ ፀንሑኒ ብርሃነ ስፋማርያም ከም ቤዚስታ ነይሩ ሕጂ ከመይ ዳ መሰለ ንፉዕ ናይ ሓቂ ኣብ ኣስመራሲ መዘና ዘይነበሮ ፓልያሊቺ ዝተባሃለ ኪቦርድ ይፃወት ናይ ሓቂ ኢላይ ብኖታ ዝተምሃረ ሰብ እዩ ሉጂ ማውሪ እቲ ድራመር እዩ ከለዚ ዝብሎ ከዓኒ ጣልያን ሓናፍጭ እዮም ሳቶም እሱ ከዓ ጊታሪስታ ነይሩ ማለት እዩ ከም ደራፋይ ከዓኒ ፍቃዱ ኣጥላው ነይሩ ፍቃዱ ኣጥላው እንግሊሽ ይደርፍ ፍሬንች ይደርፍ ኣምሓርኛ ሰለስተ ነይረን ሰን ከማን ቀዳም ሰንበት ብዙሓት ስለዝመፁ እቶም ኔቪ ገለመታት ስለዝመፁ ሓንቲ ትዝታ እያ ሓንቲ ናይ ባህታ ገብረ ሂወት ደርፊ ስቃይካሊ ኖ ኣምሓርኛ ሰንሰለት ትብል ናብ ፍቅር ሰንሰለት ትብል ንዓይ ደርፋ ሓንቲ ከዓ ነራ ኣምሓርኛ ከዓ ነራቶ ገለመለ እዚኦም ሰን ከማን ተመፅኦም ንሳቶም ገለ ንዓም ክሕጉስ እዩ ኣታካ ጥቂት ሰለስተ ግዜ ደርፈ ንዓታተን ይኽየፉ ኣበይ ምሸኣቱማ ተኽለይ ፀናሓካ እንዲኡ ኦረዲ ከይዱ ኣሎ ተኽለልካ ተስፋ ዝጊ ተኽለ ኣዲስ ኣበባ ከይዱ እንድዩ ሓጎስ ደራፋይስ ጥራሕ ነይርኩም ናባና ደራፋይ ነፍሳቶም ሱፐርስታር ደራፋይ ናታቶም ትግርኛ ይነበሮምን ናይዚያ ዓባይ ታሪክ ኣላ ናይዚያ ናይ ትግርኛ ዘይብሎም ንሳቶም ሱፐርስታር ዳሕራይ ኣብርሃም ተኽለ ክንልዕላ ኢና ስለዚ ኣብ ማካምቦ ኢኹም ትፃወቱ ነይርኩም ስለዚ ማካምቦ ኣነ ከም ሳክስፎኒስታ እየ መዓልታዊ ድዩ ወይ መዓልታዊ
ساعات لنا خاني سنبت كاني أبكوا إمم. متصات لنا ساعات لنا ከምዚ ኮንሰርት ዓይነት ማለት هو እዩ كونسرت وتركوا نايتا وتصات نين دل أوتل سنة حمشين قرش كلا تركب معناتها نسنا جوبا وزعي ዋህ ራሓሙሽ هو ሕጂ ድሓን እዚ ናይ ሱፐርስታር ኣብ ቦትኡ ኮይኑ እተን ካልኦት ኣብቲ ጎኒ ጎንኩም ትንጥፈታተን ዳርጋ ናብ 74 ገፅና ንኣቱ እንዲና ዘለና ሽዑኡ በዓል መን ትዝክር መን ኣበይ እንታይ ነይሩ ትንጥፈታት هو حجي نابلت كم سلو زلخا 74 مالتي كابتن هاجراويان خنا باندتات نبرا زر إذا فليمس نيرا شو فينس باند نيرا ፍሌምስ እዛ ናይ በዓል ኣክሊሉ ዳንኤል በዓል ተስፋ ልደታ بريس بعد يوسف يوهانس ዮሴፍ ዮሃንስ بعد فيليتشي فيليتشي. تفا ميكائيل زنوروا ማለት ደራፋይ መን ነይሮም ሽዑ اسفالدت بعلو ደርፍ ነይሩ ዲ ተስፋ ልደት اسفالدت نعوز اركب درافاي كمان لين اي نبر بانجلش الكا طلياني الكا تغريناو ندرس ይደግም እዩ ደስ በላ انجلش درفات ناي بعل هيت بارادرس نيرو حقانيو እንዳንጸ بقالاتو بخسايتو ጊታር ነው ይጻወት ጊታራ ጻወቲ ወይስ ليد ጊታር ሊድ ይጻወት درافاي ناي حقي بسرعه نيرو انديو منشمو تخلبرها نيرو اندي مزرع يدرس جيمس براون بلو نورنا ناي انجلش درافاي بيزيستا ات ذا سيم تايم نسو غاني بحقي ناي انجلش صبو غير زباكوز نبره እዩ ነይሩ ሳቶም ኣባቶም ስለዚ እዚኦም ነይሮም ቶም በዓል ጃውጋር ብለ እቶም ጃጓር ነይሮም ኢኮፕራ ነይሮም በዓል ሚንጌቲ ነይሮም እሳቶም ሕጂ ኣብ ኩዋ ኣብ ኒያላ ኣብ ቃኞ ገለመለታት ገለ እዮም ዝፃወቱ ነይሮም እሳቶም መብዛሕትኦም ኣብ ክሱ ከዓ ነይሮም ኣቶም ሓናፊት ነይሮም መጀመርያ እኮ ቅድሚ ሱፐርስታር እቶም ጃጓርስ እዮም ዝፃወቱ ነይሮም ኣብኡ ካልባንድ እዮም ነይሮም ድሓረ እዮም ሱፐርስታር ነይራ ቅድሚኦም ሬድስ ትበሃል ባንዲ ነይራ ማን ሓንቲ ናይ በዓል ገርጊስ ቀለታት ዘለዎ ኣኽሊሉ ምስኣቶም ነይሩ ይመስለኒ እዚ ወዲ ኣርዓዶም ተስፋይ ዘይኮነስ ሓዉ ዳንኤል ኒገረሽም ሓዉ ጊታሪስታ ዘለዋ ገለ ሬድስ ባንድ ትበሃል ነይራ ዶክተር ኣርዓሎም ተድላ ትብላ ኦኬ ገርግስ ቀለታት ዝነበሩ ነይሮም ሬድስ ትበሃል ነይራ እታ ሬድስ እያ ዳርጋ ሽፍት ገይራ ኣብ ሱፐርስታር ከማን ገለ ባዛ ሕጂ ፍሌምስ ዘላ ዳርጋ ሬድስ ዝነበረት እያ ማለት ዝብል ኣነ በዓል ኣኽሊሉ ነይሩ ገርጊስ ቀለታት ገልታት ነይሮም ተስፋንኬል ምስ መን ድሕሪ ማታ ቀፂሉ ተስፋንኬል ኣብ ማታ እዩ ነይሩ ኣባይ ኣብ ቂዓታታ ኣብቂዑ ኣብ ትምህርቱ ከይዱ ተስፋንኬል ዳርጋ ማታ ነይሩ ቅድሚ ብኮ ካብቶም ናይ ሬድ ክሮስ መስራቲ እዩ በዓል እዚኣ ባሶሪ እዚኣ ሮኬት መስረቲ እዮም ሓዉ ተዓቢ ሓዉ ገብሪ ሂወት ንሱን በዓል ኣረፋይ ንጎቡ ወለታ መጀመርያ ዑስማን ዓብደርሒም ገለታት ገለ ሳይ ነይራ እታ ሮኬት 1965 ማለት እዩ 65 እንዴ ተፈንጨ ደሞ እሳቶም 1965 እዮም ነይሩ በርከ ማታ ነይራ ና ማታ 61 ስለጀመረት እሳቶም 1965 ነይሮም እዮም ድሕሪ ዘመናዊ ሙዚቃ ብኣኸሽዑ ዳርጋ ይትባረኽ ምሶም ዶ ነይረ ሓቀ ባረኽ ምስ ማንም ኣይነበረን ባረኽ ሓያል ደራሲ እዩ ንፉዕ ኖ ከምዚ መራሒ መደብ ኮይኑ ምስ ንፉዕ መዳሪ እዩ መራሒ መደብ እዩ ግን ዳሕራይ እሱ ኣብ ሮኬት ኣይነበረን ማታ ኣይነበረን ኣብተን በዓል ቤንስ ባንድ ከምኡ ተዋስኦታት ክግበር ከሎ በዓሉ ዝደርስ ተዋስኦ ነይሩ ዳሕራይ መንጎ መፅአና ክማን ኣነ እሱ ደረሳ ተዋስኦ ንተኣከብ ትብል ተዋሲአ እያ መዛሰ ስለዚ ሲት ይትባረኽ ኣብ ማታ ኣይነበረን ኣብ ቤንስ ግን ህቡብ መራሒ መደብ እዩ ናይ ሓቂ ደራሲ እዩ ከዓ ፅቡቅ ኣብቲ ምስኡ ተኣሳሲርና ኣብ ማታ ፃወቱ ነርኩም ምስ ዳሕላክ ዋላ ፒካዲሊ ብፍሉይ ሽዑ እንታይ ትዝክር ኣብ ሂወትካ ዝነበረ ጉዕዞ እወ ሕጂ ኣብ ዝያዳ ሽዑ ከምስ ኣብቲ ዳሕራይ ክንመፀ ኢና ንኸውን በሪ ሽዑ ኣነ ብፍላይ ሱፐርስታር ምስ ኣተኹ ቅድሚ ሱፐርስታር ምእታው እያ ገና ኣብ ክስታይ ኣብ ክስታይ ከለኹ ዳህላክ ከለኹ ግርማይ መብራህቱ ጆርጆ ትራምፔት ንሱ ካብቶም ውፍያት
تغلاساي ناي تقرب عين تراي نيرو فقط تامس وعال سو أبراهام تخلى ينيرو حجي عمونغو يبلاني شعب سبعان كلتين قالت استاي مودعتها مالتي تولدينا خمس سلازلو سي خمزي ايش رايك قال مسبلني تايريتو لك قال مسبلني مسوالكو بغتا بس ابراهام تخلي شيء درع من مالتي نتاح التخا حتى كان من لاسه قاطع من شعب زي تشبلو انا مسكتو ناي كتما فداين سرح بغتا تحاور ايش نوركو ابراهام حدا جيزي فلاش فورسار مسكوتكو مكانو مصي نيري تقرنيا تبهال درفين ورنا نشو نحن هذا معلتين اخذنا قلنا بوس ودان ما عنده ترى اي تدرفان دي تقرنيا تخلان دي غرمله قال ولا بوا تقرنيا نخلينا قلنا قاطع مسي درفين تقرنيا سنحوم زم حرايو يتمال تبياوي انجليش يدرب محارنيا كمان كم تندرين كنت حنت كنت سلسين زلو امبر كاري كنا كم زينا قال لكم بلا دار عجي يا كم جاء عليه تقبرا كنت تقرنيا دي درفا كنت فنوالكين ايفواني لنا زي عادة خبتي بحكي أبتي سايزكرو قرمكا شو أنا درفي شعو جميل عندنا نباندنا نقولون كمزي ماشينا لورنين ماشينا طيب مو درافاي دين قصر درافاي أنت أوترنا أنا درافاي عليه مو هندين قبل شو حتى درفي بلا كارلو درقاب سوم شو حتى درفي أنا فرك درفوس لنبورك نايمن دقمني أجي شعو مخبلال كلها نايزر ازقي رزقا بير بابوري يلا ودبات عدي يلا زين بعد عثمان قال شو حصوم على نعشمان أنا لك هذا الخط بحصم خم نعشمان يا حكم واسيت فكان درفتات نوت بعد كني معينا ودقات اللي بعد زي زبوك خذنا دحري سقاي دحري بعد دحر سقاي زي كلام درفتات زوزح درفتات أنا شوعت سنعنا شوعت شعو سرعت كم درافين تجرينا ساكسفوني حزة تجرينا هذا بس درف نيرة معناتي أما كم ولا غير قصين وبعد سيلنا ناشعو مجشاتات مكيت كلنا ناي تجرينا درافين كلها أنا بيت جنيركم نعم هذه ما بتاعتو بس ده حرايب بان كجرمكا مونغو تا كوخت مرحبا مسؤوم جين كوينو من خاطب له اعتبارها قبر سساي حنتي درست دريسو نتأكد تبن تعمي هاجراوي سخونت درست يا بتشعت سبات يا تسرح تشعت بهرات مالتي هجي أبا هجي كموتا در كويني أبا سرها مالتشا كابتن تشعت سب كويني وتادر كابتا فاميليسي وتادر نايتا سخويني تقدر ما نتي ولا تخلو تي اتيتيد ولا تخلو تي زنبر تايزبال تقص ناي سراح تنبرب لك تايزبالي بقى فخرا يعني هجي شعو تا كوخت مرحبا خاني مدب نيروا نتات ستاشو ساعد مسمن يمصات نيرم بلاك سول نيرم شو بلاك سول نيرم احنا خاني نتانا كوخت مرحبا ديكونس نتا مدب ناي تبارك زدلو تواسو نع خاني باند خي طرف إنا نسني يعني أنا حجين بزعل مونغو ديزو ولا تاخدكم هو مونغو مالتها مونغو ما أسيك مأتوي حجين مودعها إحنا مكان بون دحري مدب لنا دقة خيرنا اللي بعد بين سباند قال ملي سوي أخا تسرحهم يخان ساتهم سرحوا سخا تجيش نحنا بركة معلتاوي إنا كونتينوشن إنا دومزنا إن الجسد كان نحنا نتقاطع معلتاوي سلا زخونة دومز ما شديش السوات حرالنا كم شديش السوات لومي أنا وزدانا والتي تا لا كلها أنا شديش أنا صباح خات حدي كون دابلنا هنا طبو دومز ينير دومز عصرت 15 مع التاوي ينير طبو دومز ينير هجي تي مالسي تواصو حجين تواصو نقومو عن نتي باندي مثلا تاسل زخدنا شعوي يعني أب كذكرني بعد عثمان عبد الرحيم بعد حسين محمد علي كله يونس إبراهيم كلهم أفتحوا وقت مرحبا هاي تبل دنبرتهم مدب نيراتهم بعد صبحتهم دوت قالوا درف مالل شعو أنا أبتكوا نمسعك ركبي له دخي مسعك ركبي له مسكوتكو بقطع براكتس قورس يعني حم بعد النقسة صور بعد النقسة براكتس قورس يعني حم
ሽዑ እዛ ናይ ፀውሕፆም ደርፊ ገለ በጋጣሚ ንዑስማን እያ ተዋሂባቶ ነይራ ግን ትወሃቦ ከላ ንልኣሚል እያ ተዋሂባ ቀዲማ ነይራ الأميل سي كمتي زحرت علال دحرت رانا الأميل كل تدرفتات ناتو زخد سنسور حليف متش حنت خواتن ذا صفت قوم يعني شعوتي عثمان كأنه تا درفت وهباتون ده مهنات ناتو درفنا عثمان نبر درف خاني سنسور حلفا في حيال درفتاتي قطمتاتي نيرتنا من سعي حنتي ፀብሒ ናይ መንሳይ ብግጥም ስናተይ ፀብሒ ፆም ጀበና ትብል ነይራቶ ሓንቲ ከዓ ሊፍ ትብል ነይራቶ ሕጂ ነዚታት ከማ ንሳት እንታይ ሊፍ ጀበና ገለመልታት ገለመለት ፅሑፉ ድሕሪ ኢኻዮ ዋላ እታ ርእሲ ንገዛ ርሱ እታ ጀበና ሲ ኣብ መወዳእቱ እንታይ እያ ድሕልካ ሓቲትካ መንሳይ እንታይ ዝምልሰልካ ጀብሃና ይብለካ እታ ሊፍ ከ ሊበሬሽን ፍሮንት ማለት رأي سقاب كندي تايز بالتي عميق زغنة تايز بالكم دلوتي تكتمتات مالتي أي مساعي أو حصان بخير أسلامة كستانا يري خير سقاب كندي زيتي درفتاتنا حجي كل جزء من ساعي ناتو تياتر اللي حرقبر كوين بس بناتو تياتر اللي حرقبر كوين سوات موسيقيات العاديين نتم درفتي كل تدرفي كت مناتو وبور زيما بعلاتهم يوصو قتم جن ككلته يهبو سالساي كوسخ تدي لماتهم يوسخو دن ككلته جن سلسة درفت له ككلته بو أربعة له ككلته بو أسماء زي نسعي مالي حتى كونفي بو مخنياتي تي تايز بال أنا شعور نخوم نتانا تيك خيلي خيدي أو هو لها براكتيس كبرني رزناي نتأكد مالتي لذي أب كم زي ون مالتي تي تواسي مالتي ዳርጋ ናብ 75 ገጽና ክነኣቱ መቕልቀል ኣለና ባፅዕ ቀፃሊ ተኸዱ ነርኩም ማስ ተርእዮ ሓደ ተስፋ ገብራኡ ፍሉይ ዝኽርታት ክህልወካ ኣስተርእዮ ባፅዕ ከመይ ዝዝክሮ ክገርመካ ዳርጋ ኣጋጣሚ ኮይኑ ሲ መወዳእታ እቲ ኣብ ኣስመራ ክንነብረሉ ዘይኽእለና ዓድል ተዋነፈ ግዜ እዩ ኮይኑ ሾ እንታይ እዩ ንሕና ኣጋጣሚ ንባፅዕ ብምኽንያት ንግደት ናይ ኣስተርእዮ ማርያም ኢልና ኢና ኸይድና ወሊድና ንባፅዕ ቀዲምና ማለት እዩ ባፅዕ ዝከረኒ ሽዑ 29 of January 1975 እያ ነይራ ሽዑ ቅድሚኡ هنا خيلنا نحن زرعي درس كاب سنة خيلهم نفس زرعي درس أبدانس ماريا تصاوت نيرو نحن خاب تورينو نتصاوت نيرنا قالوا تاي كذا نيرندي أقاط أمي نحن خلتنا أقاط أم شعازة خلاص مش زينس خدوا ولا خديهم قلنا أنا كلتنا هنا خيلنا شو أقاط أمي تيوم أب دانس ماريا تصاوت نيرو معلتاو مالتي نحن هاني أبجي تورينو نتصاوت نيرنا مالتي أبطلع لي أوكي ሕጂ ኣብዚ እንዳተፃወትና እንከለና ፍሉይ ኣጋጣሚ ዝበሃል ንዓይ ብፍላይ ህይወተይ ዳርጋ ከማን ብዙሕ ነገራት ክሳይ ትገበረኒ ሓንቲ ሰብ ነይራ ምሸታዊ እንዳ ማርያም መማህርተይ ዝነበረት ካብተን ኣብ ኣስመራ ዕሉላት ዝበሃላ ደቂ ኣንስትዮ ዋላ ብኩሉ ሸነኻተን ዋላ ብቁመነን ኢልካ ዋላ ብገልመልአን دحين زخنتها جن أنا مشيتها وندا مريم دا مهار كهلخو مهارتها يزنبرتها بتبتي كموسيقيات فلتنيا بتبتي خاني كتمت جميرة أفتي نتقاتل الكتاب كتمت جميرة صبو رخكبو نيرنا سلامتا نيرنا كله نيرنا طعم تايز بحال نيرنا أبتي أقاط أمجن شعو مسجلة خبزهم علولات أفاني نايز عدي مسو مچا تي أنا يدبحال سواء نبر بقالة زبحال نبر سب نوح نبر مسو تمچا مالتي حجة أنا تاخون بقالة مالت زي حبرة إذن نبر حبرة إذن بحيل بحري نير أيوة نبي شو أنا مسرع هو تاخونتا كدميو نيرهم ذن كلهم حتى السكاوا بارينا كل زموتو بعلى أم دقرقس
በዓል መክበብ በዓል ግርማ ዝበሃሉ ናይ ሻድሻይ መደበር ናይ ካልኣይ መደበር ናይ ራብዓይ ናይተን መደበራት ሓለፍቲ ዝነበሩ ብምልኣቶም ምሳና እሞ ካምቦ ምልሌት እዮም ምሳና ዝሓዙ ብፍላይ ኣምደ ገርጊስን መክበብን መፂኦም ኣጋይሽ እንታይ ቀይሱ እዮም ድብሉ ነይሮም ናይ መፂኦም ኩሉ ግዜ ቀይሱ እናበሉ ምክንያቱ ኣነ መስተ ስለ ዘይሰቲ ስለዝፈልጡኒ ኣነ መስተ ይሰትኒ ሽጋራ ይሰትኒ ፍሉይ ዝበልኩ እየ ነይረ ሓቂ ሓይሽ ኣብ ናይት ክለብሲ ኣብ ዝኾነ ሙዚቃሲ ሰለስተ ኣለዋ ክትለምደን ዘለካ ባህርያዊ ብሕጊ ከምዚ ተገዲድካ ትወስደን ተመኒ ሽጋራ መስተ ሰበይቲ ጓል ስተይቲ ማለት ዓርኪ ማለት እዩ ተዲካ እዚ ኦብሊጌሽን እዩ ካብ ሓደ ሙዚቀኛ ናብኡ ተንመስተን ደንገለን ተየሞል ሓንቲ ኣነ ዘን ኣይፈጠነ ተዓርኪ ክትልዎ ንኽእል እያ ፀገም ኣይኮነን ስለዚ ብኡ እዮም ቶም ቀሺ ይብሉ መፂኦም ነቶም ሽጉጦም ኣውፃ ኣቢሎም እታ ናይ ሳክስፎን ክሳይ ኣብኡ እዮም ዘቐምጥዎ ነይሮም ብጣዕሚ ፅቡቕ ዝኾነ ዕርክነት ነይርና ብፍላይ ምስ ኣምደ ገርጊስ ናይ ካልኣይ መደበር መርማሪ ነይሩ ፍሉይ ዓርኪ ነይሩ ግን ኣብ መንጎ እታ ሓንቲ ነይራ ዓርከይ ንዓይ ምስ ኣፈ ረሒዞ ኣው ስዕስዕ ገለ መታት ገለ ብሉ ማካምቦ ዲዚ መካምቦ ክርብሻ ጀሚሩ ዋላ ከይዱ ገዛ ከይዱ ርቢሽ ገዛና ማለት እዩ ከይዱ ርቢሽ ገለ ሓደ ግዜ ሙሃ ስጋብ ተክሱ ተኩሱ ናብቲ ለዛብቲ ፍኒስትራ ምፍለጥ ከምኡ እውን ሓደ ግዜ ኣጋጣሚ እውን ብትሮፖ ኣኽሊሉ ዳንኤልን ረዘነ ባንዳ ዝበሃሉ ነይሮም ሓውና ዓርክና ኣሕሚድ ኣምሰለ ነይሩ ረዘነ ባንዳ ኣብ ቀረባ ግዜ ዓሪፉ ብስወደን ፆታ ቀንድዒ ዕረፍቲ ድዮም ነይሮም ዋላ ቀልጢፎም ወዲኦም በዓል ኣኽሊሉ መፅኦም ናባና መፅኦም ሕጂ ኣኽሊሉ ምስታ ዓርከይ ማለት እዩ ስዕስዕ ነይሩ ቡጉ ሳዕስዕኒ ኢልዋ ስዕስዕ ገለ ማለት ቡጊ እሳ ይኸውን ማለት እዩ ከምዚ ኣውዲቑዋ ዓይነት ከምዚ ገለ ኣለካ ነወሰና ክሳይ ስለ ዘለዎ ከዓኒ ኣብዚ እቲ ኣምደ ገርጊስ ናብኣ ርኢ ክሳይ ስለ ዘለዎ ከምዚ በቃ ክዘርይ ዓይነት መፂ ይብለካ ኣለኹ ንክልቲኦም ፖሊስ ካብ ደገ ፀዊዑ ንክልቲኦም ሒዙ ይወፆም ሽዑ ኣነ ካብታ ስቴጅ ወሪደ ንድሕሪኡ በዛ ባርጋዜላ ጥይ ክብሉ ከለዉ ኣምደ ገርጊስ ምንድን ታደርጎ ገለምታ ትብሎ ኣለኹ ወላሃያ ቄሱ ኢሉ ብጥል ኢሉ ብካራቴ ገይሩ ለካ ኣብዚ ሰይሃርመን ማለት እዩ ምክንያቱ ናይ ኮማንዶ ምሁራት እዮም ተጠው መፂሲ ኪኮሚ ዝበሃል እዩ ዝሕጂ ኣነ ንገዛ ሴማርሻል ኣፍተማሂረ ዳሃረይ ይሃርመኒ ማለት እዩ ናይ ሓቂ የብለካ ዳርጋ ሰሙን ሙዚቃ ጠው ኢለ ብረት ስለ ዘለካ ወታደር ስለ ዝኾንካ ዲኻ ከምኡ ጌርካ ሃሪምካኒ ኢለ ዝም በል እባክህ ገለታት ብጣዕሚ እዩ እንታይ ዝበሃል ሓሪቑ እዩ ምስኣቶም ተኺሉ እታ ካልኣይ መደበር ተቐዳሚ ነበር ዛሕጂ ባንክ ደላ ናብኡ ወስደና ማለት እዩ ሰለስቲኹም ምስኦም ኣነ ደድሕሪኦም ከይድ እምበር ተሰኒ እምበር ከሰካ እየ ናብ ሰብ ጉዳይ ክልቲኦም እዮም ሰብ ጉዳይ ክልቲኦም ኣባያ ካ ተጠዊኻ ከዓ ባንካ ደላ ከይድና ናብኡ መሓሪ ፖሊስ ነይሩ ዳሕራይ ነዊሕ ኣብቲ ሮንዳ ኣብኡ እዮም ዝዘሩ ከምዖም ኣምጪ እዩ ዝወስደና እቱ ምስ በልና ኣብቲ ዲያሪስታ ረዘነ ትበሃል ወዳ ሓንቲ ኤርትራዊት እዩ ዓርክና እዩ ብኡ ፀኒዑ ብቲ ዲያሪስታ ፃፈ እውን ኣግባቡ ገለምታት ኣሎ ንዓበዝ መፂኻ እትዎም ኢሎም እንታይ እዮም ኮይኖም ብምንታይ ምክንያት ኢኻ ስለዝፈልጠና ሃዩ ኖ እዚ ከምዚ ገይሩ ሓሪምዋ ንሓንቲ ገለመለታት ኣነ ብለ ኣለኹ ስማዕ ረዘነ እዛ ሃሪምዋ ዝብላ ዘለኹ ዓርከያ ኢሉ ኣልዕል ኣቢሉ እዩ ዝዛረብ ዘሎ ንዓይ ግን ወቂዕኒ ሎ ኣነ ክኸሶ ኣለኹ ይብለ አንተ ቄሱ ዝም በል ብናው ብለካ ምሽ ከምዚ ኖርማል ስታይ ከምኡ እንዳተባሃልና ከለና ኮኔረል ነጋሽ መፅእ ኣዛዚ ናይ ስመራ ዝነበረ ናይ ቀዳማይ መደበር ሓሌት ናይ ሙሉእ ፖሊስ ኣዛዚ ዝነበረ ኮሎኔል ነጋሽ መፅእ ካብ ቦቱ ገይሩ ምሸት እንዲ ለይቲ ንኦፊሱ እንዳኣተወ ደው ኢሉ ስደዶም ናባይ ኢሎም ነቲ ሞት ኣለቃ ንስ እጅይቡ ከም እንታይ ኮንካ ኢሉ ከምዚ ኮይኖም ገምታት ሕጂ ንዲት ኣነ ኮኔረል ኣነ ሰብ ዝንዓይ ሃሪምኒ ኣሎ ኢለ ሞት ኣለቃ ኮይኑ ወታደር ኮይኑ ንዑ ነታ ወታደር በኣ መዝሚዙ ንዓነ ሃርመኒ ዓርከይ ከዓ ኢለ ክገርመኩም ሙሉ ለይቲ ምሳና እዩ ዝሓድር ኣብዚ ሕጂ ግን ከምዚ ኢሉ ምክንያት ገይሩ ነታ ዝብላ ዘሎ ጓል ኣንስተይቲ ዓርከያ ንዓ እዚ ከማ እዚኦፍቶም መፃወትና እዮም ኣኽሊሉ ሳክስፎኒስታ እዩ እዚ ዓርከይ እዩ እዚ በቃ ናቱ ምክንያት ገይሩ እዩ ሳይድ ገብረና ዘሎ ኣብ መወዳእቱ ረዘነ ባንዳ
قال قدي له خينو قال متات مچس وتادر اندي كم جاي لني جلس لزبله رزنا حديرهم ابا حديرهم كسر نعمه تليفون نعي سيدنا مالتي موزك خسكا يبلك الله زدعر كسيسكا قال هريم كاني بلك الله ጸገም ያገረ ዛሐነ እዚ በቁር ጋሽ ሞታ ይሰጥ በቃ ተትሪዮ ወታደር ስለዝኾነ خلاص ተባይልና ሽዑ ሙሱ ቁርተይ አድና ሓቂ ሶሙን ዳክል ኣነ ሙዚቃ የተጻወትኩም ስለዚ እዚ ሓደ ኣጋጣሚቲ ኩነታት ኣብ ርእሲታ ዓበይቲ ኣገዳሲት ግን ተቐዲመ ዝጠቐስኳ ትግርኛ እውን ኦፊሻሊ ከም ደረፋይ ኮይነ እንደገና ዝቐፀልኩ ብሰንኪ ናይ ሱ ኣብርሃም ተክለ ትግርኛ ይደርፋ እንዲ ክገልምታል ኣነ ኮንሱ እኮ ኣለኹ እኮ ምፅሲ እንታይ ከመይ ናተይ ቦምባ ወሲዱ ድዩ ንዓይ ክድርብየሎም ንዓታቶ ክድርብየልና ገለለካ ግን ስጋብ ክንደይ እዩ ትግርኛ ስለምንታይ ደይ ትደርፉ እያ ታንና ስለዚ ሲ ሽዑኡ ሲ ኣክቲቭ ፊየ ዘለኹ ማለት እዩ ኣብቲ ናይ ከተማ ፍታ ናይ ሙዚቃ እንዲና ሕጂ ብዚ ናይ ጥሪ ዕግርግር መፅእ ኣሎ ሕጂ እታ ናይ ባፅዕ እታ ናይ ባፅዕ ምስ ወረድና ሽዑ እዛ ዝበልኩኻ እዛ ጠቐስኳ ባፅዕ ትወርድ ባፅዕ ወሪዳ ትመፅእ እማ ካብ ኣብቲ ቶሪኖ ትመፅእ ለይቲ ስተሪዮ ዲ ነይሩ ሽዑ ስተሪዮ ለይቲ መፅያ ሽዑ ዝከረኒ ባቡረይ እዛ ወደባት ዓደይ ይደርፍ ነይረን በዚ ሳክስፎን ሒዘ ታሕራይ ወደባት ዓደይ ይደርፍ ኣብ ምዕቡዕ እዩ ነይሩ ተመስገን ካፕቴን ተመስገን ወዲ ኣውቶ ብርሃን ሰጊድ ካብቶም መኮንን ናይ ባሕር ሓይሊ ባሕሪ ዝነበረ እዩ ናይ ፊንዲ ነይሩ ሜዳ ምሰለ እዩ እጂ በዚ ኮፍ ኢሉ በዚ ጎነይ ሓፂር ስረ ገይሩ እዩ ሚኒተር ክሳ ገይሩ ተቆዒ ጥራሕ ዘይነበረት እምበር ናይ ሚኒተር ፃዕዳ ክዳን ተኸዲኑ ኮፍ ኢሉ ምሳይ በዚ ጥቃይ ዘሎ እንዳሰሓቐ ገልምታት እዩ ኮፍ ኢሎም ትመፅእ እሳ ኣብ ኢዳ ፒኬር ሒዛ እዚ ናይ ዊስኪ ሒዛ ትመፅእ ኮለል ትብል ተወልደ ገረዝጌር ሳዕሳዓና ባ ትብለኒ ከመይ ጌራ ኣነ ደረፋይ ኣይደለኹን ኣብ መጨረሽኡ ዕድል ናይ ሙዚቃ ስለ ዝነበረት ክሳይ ስለ ዝነበረታ ቤት ገድፍና ገለ የብላ ኣለኹ ጨብ ተብለኒላ ተሒዛተን ዘላ ሳብ ገልፀት ከምዚኣ ጌራ ትኸዕበል ሳክስፎን ኣውዲዕካ ሙዚቃ ዘተው ኣቢልካ ምሕናቕ ይኮይኑ ሽዑ በዓል ተመስገን መፅኦም እቲ መቸስ ዓርቁና ማለት እዩ እሳ ገይሮም ኣነ ይርዳእኒ እሳቶም ኣይፈልጥዎን እዮም ትኹነታት ኣነ ይርዳእኒ ትገብሮ ዘላ ንሳ ሓራይ ወዲና መቸስ ሽዑ ብለለይቲ ፀዋይትና ሓዲርና ንግሆ ማኪና ነይራትና ሓንቲ ፔጆ ንጉልጉሱብ ክንከይድ ክንሕምብስ ኢልና እታ ባንድና ማለት ኣነ ቢዮላ ሽማ ካሼር መካምቦ ምሳና ንብረት ምሳና ከዓ ካሼረ ነይራ ቢዮላ ብርሃን ተስፋ ማርያም እቲ ደራፋይ ካደ ግልምታት ኮይና እንከይድ ኣመታ ሕጂ እታ ማኪና መሊእና ንሕና መፅያ ጤላ ተወልደ ገረዝጌር ትብለኒ ሳበያ ደይትማልኡና ዳኣኒ ሞቤና ህነ ትወክብላ እሳ እኳ እታ ተዝኸዓወተለይ እኳ ፈርካ ኣነ ፈሊጥ እየ ንሳ ምስ ቦጋለ ስለ ዘላ ኩነታት ክሳይ ገይረ ኣነ ክሳይ ገይረ እያ ዘለኹ ሽዑኡ መሊእና ኢና ኢልና ገዲፍና ንኸይድ ንሕና ኸይድ ንጉርጉሱ ማለት እሳ ታክሲ ተኻርያ ጉርጉሱም ትመፅእ ድሮ ንሕና ሰዲያ ሒዝና ገለ ሒዝና ንባዕሪ ንኸንሕምብስ ንፅበ ኣለና ኣለዎ ሕጂ ከም በጋጣሚ ከምዚ ኢለ ግንቡ ኢለ ነይረሲ በዚ ድሕረይ ምፅኢላስ ምርሓ ተወልደ ገረዝጌር ሕጂ ኸ ትብለኒ ኣታ ሓፍትና ሰላም ለይ ትብልና ገለ ኣለካ ምሽ ኖርማል ክሳለኒ ናይ ብሓቂ ሳይ ምስ ገበርኳ ሽዑ ስማዕ በኢላትኒ ኣነ ኣብ ሻይ ተደቢለካ ተወልደ ገረዝጌር ኢላትኒ ትኸይድ ኢላ ንኸዓ ብዙሕ ርዳእኒ ኣሎ ኩሉ ኩነታት ሕላ ኢለያ ከይድና ሽዑ ዓርቢ ቀዳም ማለት እዩ ዓርቢ ዕለት 1-2 ፌብሩዋሪ ማለት እዩ ኣብ ኣስመራ ተኽሲ ተባሂሉ መዓት ሳ ይኸውን ኮብሪ ፎኮ ዘይኮነስ ኩሉ ብሎኮታት ሙሉእ ይዕፆ ዝኣቱ የለ ዝወፅእ የለ 10 መዓልቲ ጌርና ሽዑ ንሕና ብባጫ ተዓፂና ልክዕ ዕለት 10 ክኸውን ከሎ ሽዑ ንዋና ቶሪኖ ዛረባ ማለት እዩ ኮሎኛ ክኸዳ ኣለዋ ሙኒ በዘን ኮሎኛ ደይ ትሰድና ነቲ ኮኔረል ትፈልጦ እያ ፅቡቅ ጌራ ስለ ትፈልጦ ነቲ ሰብኣይ ፖሊስ ዝኣዛዝ ዝነበረ ንዕሉ ተዛረብዮ ገለ ንብላ ሕራ ኢላ ተዛሪባቶ ምስኣቶም ክሂዱ ሰዓት ክንዲ ዝብሉ ንጎ ሰዓት 7 ኢልዋ ፅባሕ ንጎ ሰዓት 7 ኣብታ ቦታ መስርዕና ሒዝና ንሕና መናይ ሽማ ቶሪኖ ሒዛታ ነበረ ሽማ ሕጂ ክዝክረኒ ግን
وانا عندي نيرة ما وانا ويذكران شو محكمة مكة مم. طاش I don't know سيدي جالس 50 هج كي قاعدة شو ما ذكران هج مساي نيرو كونترات هو مم. كونتاكت نيرو تبو كونتاكت نيرو تزاري باتو حراي يلوا بقى كولونيان احنا ساعة شمون تتبقيسو فادسينا أتينا أسمرا بركة كولونيان دي أموغو تشيك ندا غورو غرندا غورو نابولو سي درجة 4 ساعات وسيدت مقدي أسمرا نعتو مالتي لساون أتي أسم قلق متى أتينا شعود حري مسورتكو مالتيو أسمرا ترى خا زغلو بعد كاتدرالي بنايك إيه مسكال سباو مع السبي زلو أب أسمرا خا خليسي بفلاي زبان سنكي سب معسي تودي شعود قتيلو قال شعو أنا بغيت تزرز قحاوي يزرخدني الشعوب ده كغول فقا قريتا حجي نابتقد لقصكا قدم خدكا بحفشو عقرقر سبعان حمشان حد مودعتا مس مصا يترفن تاشمس تغلالا عنوة انديمصيو نموزيكا شعو بفلاي نات شر زنبركايو بس كل قطاوسو صنعخا كلابات صاوتو استريو باصع عدت الله وش عدي وعوعيت هيوت فريخا منتاو عقرقر نتي هيوت ناي موزيكا كساب كندي شعو قالو توصل واحد يرولو نبحك عبي صلواتات نيرو أنتري تواسكو همان مستا تواسو سري حزب الكوا سقاب عدت كيرنا باصع جميرنا سقاب إثيوبيا خنزو كنكيت كباصع نعصر نقول إرفرا زيرنا سي كنكيت توايلو باصع ناتصاتنا هولنا أنا تاد بالكوا تادر كوين اللي سرح ذنخو تي شعو تي تشعتنا تراكبنا ما أدلو كنت على خالوا حجت ما أدي جينا تسبيحس كتعلعت مهنياتو تا حفتنا سبدليا كمرعا جو كله تريتو نانا نو يوزداني زو خنزدو قلمتات قلت حدا كمسكوتا اشلو الشيخ اللي خذ خلو خاو اجا انا وتادر مستبص بصوني شعوب دي الحافله زازي لي سمع عند حرالو يلي كارت الشكوى صعب قاح بالك عاتي انا تقول انا حفتي ما نفسه دوستا يلين قلت نبلنا صحجي صورو خلف ناي تقادلاي وتاتو كلا لا انا تقادلاي كوينز اجي حدا ماشي مريم تحاكم يلي لمن نحنا خان كاتعينا زلنا تمادغه تصبعي زلو زي مريم تحاكم من ينو داخل زبلا يبلو قال يبلو تو يلو ماشي سيلو تبلع بلع سامو ودعتا ابتا شانت ابتا لقوتو كتو يلس كم زخ كلس لين حدا خابتو مسو يدو حزاب في اخلك كابا شو تا قداي ساخينا تسينا نخيت موسيقاውን ጻወት አረካ እንደገና ሙዚቃ ጻወት ያሊ ሙዚቃ ጻይትና ሙሉ ለይት ሓዲርና ንጎሆ ለቂስና ንጎሆ ናይ ጸጥታ መጨም ንመሳዕ ይረኽቦ የዳለ ያለሞሌ ወታደር ይብሎ አፍሮ ጸጉሬ ቆቢዕ ብለይ ገለ ብለይ ግጣት የታለ ወጥ ሕጂ ከምኣ ምስ ተባህለት ላዝም ሕጂ ንዓይ ክሳዕ ክገብሩን ኣለዎም ሕጂ ይትባረኽ ብሎም እንታይ ሞሱ ትዛረቦ ነበረት ዱክታ ነበረ ኣነ ደራሳይ ሞ ሴንሱር ሓሊፉ እንደገና وحليفي سنسور دراسي أخ أنا كابتي أنا ذهبكو وصل دحري له كوين أوكي تدي كوين تزبلو نبر أنا سلا زخون صحابكو أنا عايز صوتي بلو يحكي بلك والله يتبارك من شو كما زي سمع أخو هلخ مسكونات أنا شعوني أبي كيبين ايرلاينز خيداو ودوكي أبي كيبين ايرلاينز سرح نيرو لو خمسة أنا حوي وخمسة سوالكم لو جروساتهم شعو أنا هذه ما خاو من سبين أنا سن بنفاريت كيس مرة ما تشوفه شو سمرة إتفقني من شو أسرع من سعي يسر هذا شو أوريدي تجمير له خبرة إزر له شو هذا زي إكسبو إذا أنت حاصل زي بتمنجس سي قدس يتمأثرتين هيك أو أتيوم ساتو لو جينا نوزينا شو دعمتي أم سمرة أم سموتو ماله تأثير مالتي كن الحر أورتي قلني وجه الجاب زيها قال ما كانتي
ኣጋጣሚ ፅብት ኣጋጣሚ ስካላ ሽዑ ዋላ በዓል ኣቶ ብርሃን ሰጊድ ገለመታት ከይተርፉ እዮም ምሳና ነይሮም ሽዑ ሽዑ መምህር ግራዝማች ኣስመሮም ግራዝማች ወትሮ ሕጉስ ማለት ኣለማያ ካሕሳይ ኣብታ ስካላ ንዛ ሳክስፎን ሒዝያ ክወርድ ከለኹ እታ ስካላ ይኹን ሰላም ገለ ይብሎም ሰላም ማዓስከ ገለ ይብሎም ኣቶም መምህር ንሕና ሽምኩም ነዊሑ ክሳይኩም እንታይ ኢና ክንብለኩም ብሎ እንታይ ኢልና ክንፅዋዕኩም ቡዕ ማዓስከ ዝወድእ እቲ መምህርና ተኾነ ተማሂረ እየ ዘምፃእኽዎ እዩ እቲ ግራዝማች ተኾነ ጃኖይ ዝሃቡኒ እዮም እቲ ወትሮ ሕጉስ ተኾነ ህዝቢ ዝሃበኒ ኩለን ትብለን ብኸመይ ክብለን ቡዕ ግራዝማች መምህር ኣለማዮ ካሕሳይ ወትሮ ሕጉስ ሕጂ ከምዚ ኢሎም ኣፋንውን ማለት እዩ ካብኣ ውርድ ኢለ ከዓ ሽዑ በዚ ናይ እንታይ ዝበሃል ሲቲ ፓርክ ዘሎ ሕጂ ፊቱ ዘሎ በዓል ፖርቲኮ በዓል ፎቶ ሚላኖ ዋልተር እኳ ኣላ ናይ ዋልተር ኣላ ፋርማቻ ጌርጊስ ነይራ ሕጂ ኣብታ ኣብ ደገ ኣቶ ብርሃን ሰጊድ ኣብታ እንዳ ጃኒ ናይ ሙዚቃ ነይራ ብኣ እንዳ ጃኒ ኣብኣዮም ሰርሑ ነይሮም ዝኩሉ ናይ መሳጊዲ ናይ ቤተክርስትያን ግራማፎን ገለመለ ንሕና እውን ቲያትር ገለመለ ሙዚቃ ህንፃት ኩልና ኦድዮን ገለ ዝገብሮ ዝነበረ ኢምፒያንቶ እዚ ሕጂ እንታይ ዝበሃል ዝግበር ዘሎ እሱ እዩ ነይሩ ኣብዚኣ ሕጂ ካሴት ዝኩሉ ተደርፈ ካሴታት ካብቲ ሪል ዓቢ ናብ ካሴት ሳይ ገይሮም ዘሕልፎ ነበሩ ኣቶ ብርሃን ሰጊድ እዮም ኣብቲ ስራሕ ነይሮም እታ ኣብ ደገ ከምዚ ኢሎም ሕጂ ሓልፍ ከለኹ ረብና እዛ ትራቭል ኤጀንሲ ኮይና ዘላ ድያ ልዕሊ ትራቭል ኤጀንት ኣብዛ ሕጂ ኤርቴል ሒዞሞ ዘለዉ ተረዲእካ ኣብኡ እንዳ ጫማ ነይራ ፎቶ ሚላኖ ነይራ እዛ እንዳ ጃኒ ነይራ ፋርማቻ ግሩጌ ቅዱስ ጊዮርጊስ ከዓ ነይራ ዋልተር ከዓ ኣላ ብታሕቲ መሳከ ታሕቲ ወይቲ ሳይኮ ዋልተር ንበይና እንዴ ቫልተር ከምዚ ዕሙቕ ኢላ ዓይነት እያ ንእሽተ እያ ትሕቲኣ ደላ እንዳ ግርማይ ሽፈራው ምፅሕካ ደሎ ኣይኮነን ሕጂ ትራቨል ኤጀንሲ እሳ ኣይኮነትን ካብኡ ሽዑ ካብቲ ኣብ ደገ ኣስከ ኢሎም ጥረምባሃልያ እወ ለይቲ ቅይራ ኢሎም ታክገርቱ ካላሽ ቡዕ እዚ ኣቶ ብርሃን ሰጊድ ዝበለኒ ስጋብ ከምዚ ሕጂ ሽዑብቲ እዋን ትሪኢኻ ኣለኻ እዋን እንታይ ዝበሃል እዩ ትዕግርኒ ገዛርሰይ ሽዑ ከምቲ ምስ ስው ኣብርሃም ተክለ ኩሎም ሓሊፎም ስውኣት ኮይኖም እዮም በዓል ወዲ ካስማይ በዓል ስው ሳልሕ በላይ ነፍሴር ሓርበኛ ግርማይ ጀርጆ ኣብ ሸወደን ይዓሪፉ ኩሎም እዚኣቶም ንሕና ግሩፕ ኢና ነርና የናስ ኣነሲ እንታይ ዝበሃል እየ ነረ ማለት ሽዑ ኣጋጣሚ እዛ እታ ናይ ላሕራይ ኣብያ ክትመልሰና እታ ናይ ባፅዕ ክትመልሰና ዓለት 10 ምስ ኣተና ምስ ሓወይ ምስ ተረኸብኩ ሓንቲ ደብዳቤ ካብ ሜዳ ትለኣኽ ማለት እዩ ናብ መንሳዓይ ኣብ ኤርትራ ዘሎ ኣብ ኣስመራ ዘሎ ስነ ጥበባውያን ይኹኑ ስፖርታውያን ከይተቐዘፉ ከለዉ ይውፅኡ ትብል ካብ በዓል መን ሽሙ ቶቲል በዓል ለመናኻ ትብሎ እዚ ኮሪ ተላባይሩ ምክትል ኣቦ ወንበር እዩ ነርሱ መፅእ ማለት እዩ መንሳዓይ ሕጂ ፅፉ ኣነ ኣብ ባፅዕ ዘለኹ እዚ ኦረዲ ዘርዝግታ ደብዳቤ ተቐቢልዋ እዩ በዓል ኣስመሮም ሃብተ ማርያም ኢልካ የማነ ባርያ ወጋልኦት ንኩሎም ኣብ ሓንቲ ባርኔቢ ትብል ነበረት ኣብዛ ሕጂ ቡሽኪ ንሪኢኻ ኣለኻ ኣንጎሎ ንኣፍሪቃ ጋራጅ ክትከይድ ከለካ ኣብ ኣንጎሎ ባርውበት ከባቢ ገፅካ ባርውበት ከባቢ ገፅ ነጀው ግን ኣብቲ ኣንጎሎ ኣብኡ ኣኼባ ገይሩሎም ንበዓል መንሳዓይ ንበዓል ኣስመሮም ሃብተ ማርያም በዓል ኩሎም እዚኦም ባርያ ገንመለታት ኩሎም ኣኼባ ገይሩሎም እዚኣ መፀዋዕታ መፂና ስለ ዘሎ ሜዳ ክትወጪ ኢኹም ገለ ዝብል ኣብዚኣ ከማን ከምቲ ኣስመሮም ዝዕለለና ከማን ኣብዚኣ ኣነ ስሩዕ ናይ ዝባሃይታት ስለ ዝኾንኩ ኣነ ናብ ዝባሃይታት እየ ዝኸይድ ኣብቲ ኣኼባ ይብሎም ማለት እዩ ንሕና ውፁእ ጥራሕ ኢና ንትለና እዚኣ ዕድመ እዚኣ መፅያ ዘላ ውፁእ ዝባጉም ኣብ ሕዝቢ ሓይልታት ኮይኑ ጀብሃ ኮይኑ ውፃእ ጥራሕ እያ ዝብለ ዘላ ተባሂሉ ሓደ ካብኦም እጂ ዘርኢ ዝግታ ደብዳቤ ሒዙ ንዓይ ምፁእ ምስ በልኩ ፅቡቅ መፂኻ ተወልደ ሓወይ ይብለኒ ደብዳቤ መፂና ኣሎ ውፁእ ብሉና ኣለዉ እዚ ኣነ ዝኩሉ እዚ የጋጠመንን ኣሎ እቲ ካልእ ጉዳይ ይብለ ኣለኹ ኣነ ዝማዕ ዘርኢ ዝግብሎ ኣነ ክፀኒሕ ብዙሕ ኣይከይድኒ ሕጂ ዳሕራይ ምናልባት ስዕበኩም ኸው
ሕጂ ግን ኣይወፅእን እየ ሕጂ ክወፅእ ኣይደሊ ነገርታት ገለ ኢለዮ ዝተፈላለዩ ኢና ምዝርዝር ውድብ ምንባርካ ኣይፈልጥን ነይሩ በፍጹም ፍጹም በፍጹም በፍጹም ኣይፈልጥን ዋላ ኣስመሮም ኣይፈልጥን ምሽ ሕጂ ኣብ መዳእቱ ግን ካብ እንዳ ሓወይ ተፈላለዩና ምስ መፀና ሓወይ ሕጂ ካብኡ ኢና ወፂና መፅአ ኣነ ናበይ መፅእ ኣለኹ ኢና ኣምባሳደር ገፀ መፅእ ኣጋጣሚ ኣብታ ኣምባሳደር ኣፍ ደገ ሎሚ ከምዚ ገይሮምልስ በዚ ማዕፆ ገይሮም መንበር ከምዚ እቲ ማዕፆ ነይሩ ተደሊኻ ትደፍኦ ተደሊኻ ትስዕቦ ሕጂ ኣብኡ ኣብ ደገ ናብኡ ክኣቱ ስለ ዘለኹ ሰብ ረኺበ ጠጠው ተበልኩስ ናብ ዝገፀ እንዳዓለልኩ ከለኹ ኣብ ውሽጢ ነይራ እዛ ጓል ውሽጢ ነይራ ሪኣትኒ እንዳውጎት መፅያ ነዛ ማዕፆ ንደገ ደፊኣ ተገረፈታ ሕቆይ ተሃርምና ማለት ድምጤል ኢለ ፅቤት ኣትዋሽ ኣብኡ ባእሲ ኸውን ገለመታት ኮይኑ ኣርቁና ማለት ኣርቁ ፈላልዮምና ሳኸሪአካ ኢላትን ትኸይድ ኣነ ሽዑ ከሎ ስፈላተሪኣቱ ምስ በልኩ በዚ ካውንተር ናይ ድሽክስታይ ኣብ በዚ ነይሩ እቲ ወይ ከዓ ምሳ ዓባይ ነይራ ፍሪጅ ካብታ ፍሪጅ ሕሊፍካ ጣውላ ነይረ ኮፍ መበሊ ኣብኣ ኮፍ ትበልካ ኣብኣ ሸው ሙሉጌታ ሰፋ ሽሙ ዓርከ እዩ ፒቲ ኦፊሰር እዩ ኣብኣ ኮፍ ኢሉ ፀንሓንዎ ማለ የለየ ምስኡ ኮፍ በል ዝዓለልና ኮለና ድሕሪ 20 ደቂቕ በጓለ ነዚ ማዕፆ ከፊቱ ድቅድቅ ኢላቱ እንዳበሉ ከሎስ ፍሪት ተብሎ ማለ ኢሉ ሰላም ብሎ ንዑ ኣለኹ ከምሱ ኣነ ሕጂ በጓለ ክብሎ ከሎ ጋሽ ተወልደ ከሴት ጋር ልጣላ ጀመርኩ ወይ ይብለኒ ማለት እዩ ሕጂ ኣነ ክገልፀሉ ዘልየ ነው ናተይ ኣነ ሽግረይ ሲ ክገልፀሉ ኣለኒ ንቆል ሓንቲ ንዓ እሳ ስለ ዝሃረመትኒ ሰንቢደ ተገምጢለ ሃሪመ እምበሪ ክንደይ ነገራት ውሽጢ ከይተረፍያ ቆያ ትለና ኣይባፅእ ኣነ ከዓ ሳይ ትገብሮ ዘለኹ ካብኡ ክሃድም እየ ካብቲ ምስኡ ዝምድና ዘለዎ ክሃድም እየ ዝገብሮ ዘለኹ ይፈልጥ ንሳ ግን በቃ ተቕትለኒ ወዲያ ማለት እዩ ሕጂ ከማ ኢልኒ ፈኪርለይ ይወፅእ ሙሉጌታ ተደይ ነብር ከምዛ ገይረ ሓኒቆ መውፃእኒ ነር ሻ ካብ ፀቢሎ ከምታ ካለ ከዶ ስልኪ ድያ ብገለ ድያ ይፋኖኒ ነይሩ ሕጂ እንታይ ኢልኒ ሙሉጌታ እንት ስማዕ እንዶ ምንድን ነው ይሄ ነይሩ ነግሮ ይዕልሎ ከምዚን ከምዚን ከምዚ ይብሎ በል ይብለኒ እስኻ ዓርከ ኢኻ ንዓይ ብጣዕሚ ዓርከ ኢኻ ብጣዕሚ ዝፈትወካ እዩ ክፉእ ክርኢ ደሊኒ ኣይቀኒየካኒ ወላ ይሕድረካኒ እንተበልኩኻ እዚኣ ተረዲእዎ ማለት እዩ ሞ እንታይ ክገብር ይብሎ ኣሎ ሓንቲ ነገር ክነገረካ ኢሉኒ ወይ በዚኣ ጌርካ ኣብ ኣሕዋትካ ትኸይድ ወይ ከዓ በዚኣ ገይረ ኣዲስ ኣበባ ክሰደካ ብለኒ ሓራይ በኣንቲ ሓስበለ ኢለ ብድድ ኢለ ተስየ ትኽኢለ ናብ ሓወየ እዩ ዝኸይድ ናብ ዘርእዝጊ ዘርኣት ሜዳ ክኸይድ እዮም ሰሓብ ዋላ ነብርሃማ ይረኸብኮ ዋላ ንገለ ይረኸብኮ ምክንያቱ ስ ኣብዚ መንጎ እዚ እውን ከልዕለ ንኽእል ኢና ንኸይድ ተባሂልና ንፅቢሒቱ ኣኽርያ ከይድና ነደይ ሜዳ ንወፅእ ኣለና ኢልናያ ኣደይ ከማን መሪቓ ፓንያትና ኣነ ብርሃነ ስፋ ማርያም ከዓኒ ምሳንቲ በይዚሳናተ ከይድና ፅሩዕና ነጊረዮ ብሓንሳብ ከይድና ኢልና መሳዓይ መደብ ሰሪዕልና ማለት እዩ ንኽወፃና ካብኡ ወፂና ሜዳ ሕጂ ሜዳ ክንወፅእ ከሎና ሕጂ ዓባይ ነገር ኣላ ኣብዚኣ ብዙሕ ነገራት ክብለካስ ክትኣስራ እንዲኻ ሓደ ኦልሬዲ ኣብ ሂወትካ ምስ መፁኻ እንዲኻ ከምኡ ትብል ኣለኻ በዚ ከዓ ምስ በዓል ንጉሰ ገለ ተረዳዲእካስ ሱ ስለ ዝኾነ እቲ ኮንታክት ፎካል ፐርሰን ስለ ዝነበረ በቲ ከዓ ውድብካ ኣለኻ ምስ በዓል ኣብርሃም ገለመለ ከመይ ሞላ እሞ እሶም ከ እንታይ ወሲኖም ወላ ይተሓበሩን ከማን ስለምንታይ ክወፅእ ኣለና ንዓይ ታሞት ከይተርክበኒ ክቀትለኒ እዩ ድሕሪ ኣነ ስታይ ገይሩሲ ዕድል ግዜ ረኺቡሲ ቫካንሲ ረኺቡ ሻዓ ከማን ሳላ ሙሉጌታ ወፅያኒ ሙሉጌታ ኣብ ሂወተይ ዓብ ነገር ፊታብታሳይ ታሪክ ዋላ ኣብቲ መፅሓፍ ሕጂ ፅሑፍ ስለ ዘለኹ ኣብቲ መፅሓፍ ታሪክ ኣለዎ ናቱ ናይ ሙሉጌታ ሰፋ ማለት እዩ እቲ ሙሉጌታ ሰፋ እውን ክገርመካ ስእሊ ናቱ ይነበረንን ስእሊ ናቱ 76 ኣብ ሜዳ ወፅአ ዝተጋዳላይ ኮይነስ ኣብ መልሽሙ ከለኹ ኣብ ፃዕዳ ክርስቲያን ኮፍ ኢለ ነይረሲ ሽዑ ስመራን ከባቢኣ ማለት እዩ ፀጥታ ስመራን ከባቢኣ ይብሎ ኮፍ ኢለስ ጋዜጣ ፍልፍልፍል እናለ ትኸይድ ሕጂ በዚ ነይረ ሓደ ቆልዓ ነይሩሲ እታ ጋዜጣ ኣምፃያ ገለ ብሎ እንዳ ጎይ ከይታ ጋዜጣ ይምፃ ኣዲስ ዘመን እያ
እጂ ገለ ጠቕሊሎም እጂ ንሱ ኣረቂ ገለ እዩ ዝመፅእ እንተዓዲ ሕጂ ስእሊ ርኢ ተበልኳስ ስእሊ ርኢ ስእልታት ዘይሩ ናይ ሞትካ እዩ ኢንሻአሎ መርድእ ርኢ ተበልካስ ፒቲ ኦፊሰር መቱ ፒቲ ኦፊሰር በዓሉ ወዲ 20 ገለ ዓመት እዩ ነይሩ ሽዑ ብሓደጋ ማኪና ኣብዚ ዘመቻ ነይርዎም ገለ ኣብ ዘመቻ ስራሕ መደብ ነይሩሲ ማኪና እንዳኸደ ከሎ ብሓደጋ ማኪና ይመውት ሞይቱ ትብል መግለፂ ናይ ነቢ ተኸዲኑ ሙሉጌታ ስባ ብሓቂ ትዝገርመትኒ ንዓ ሽዑ መቐዛ ኣምፃ ኣቢለ ጣዕጣ ኣቢለ ነታ ስእሊ ቆይፀ ምሳይ ሒዘያ ማለት ሕጂ እሱ ሓደ ካብቶም ሂወተይ ዘድሓነነ ማለት እዩ ማለት ሕራይ ዝኸበርኩም ተኸታተልትና ክሳብ ሕጂ ጉዕዞ ሂወት ተመክሮ ናይ ገዲም ተጋዳላይ ስነ ጥበበኛ ተወልደ ገረዝግሄር ፍቅድ ሜዳ ምውፅኡ ዝነበረት ሙዚቃዊ ሂወቱ ብሓፈሹ ምስ ናይ ገድሊ ዝነበሮ ምትእስሳር ዝዳሰሰ እዩ ሜዳ ድሕሪ ዝነበረ ጉዕዞ ከዓ ኣብ ትቐፅል ክፋል ክንራኸብ ኢና ክሳብ ሽዑ ሰላም ቅነ